ሰላም ተኸታተልቲ መደብ ዕላል ሻማ። ናይ ሎሚ ዕላልና ብዛዕባ ሓፈሻዊ ኩነታት ትምህርቲ፣ ብፍላይ ድማ ኣብ ላዕለዋይ ደረጃ ትምህርቲ ዋርሳይ ይከኣሎ ኮይኑ፣ ኣብ ኤርትራ ትምህርትን ውትህድርናን ካብ ዝተሓዋወስ ሓያሎ ዓመታት ኣቑፂሩ ኣሎ። ቀንዲ ኣብነት ናይዚ ድማ ምትእትታው ወተሃደራዊ ምሕደራ ኣብ ላዕለዎት ትካላት ትምህርትን ምኽፋት ካልኣይ ደረጃ ትምህርቲ ብሳዋን ይርከብዎም። ንሎሚ ብዛዕባ ዕላማን ኣድላይነትን ካልኣይ ደረጃ ቤት ትምህርቲ ዋርሳይ ይከኣሎ ማለት ሳዋ ክንዝቲ ኢና። ናይ ሎሚ ኣጋይሽና ደቂ ዝገዛ እዮም፣ ዶክተር ሳምሶም ከምኡ ድማ ፍትሒ እዮም። ዶክተር ሳምሶም ተመራማሪ ላዕለዋይ ትምህርቲ፣ ዓውሎማ ወይ ግሎባላይዜሽንን ስደትን ኮይኑ፣ ኣብ ዝሓለፈ ዓመታት ልዕሊ 10፣ ካብ 10 ንላዕሊ ዝኸውን ዝተፈላለየ መፅናዕታዊ ፅሑፋት ዘቕረበ፣ ሕጂ እውን ኣብዞም ዝበልናዮምን ብምንታይ ተሓሓዙን ዝብል ዛዕባ መፅናዕቲ ዝገብር ዘሎ ተመራማሪ። ፍትሒ ድማ ናይ ዶክትሬት ተምሃሪት ኣብ ዋሽንግተን ዩኒቨርሲቲ ኮይና፣ እሳ ትገብሮ ዘላ መፅናዕቲ ድማ ስነ ኣእምሮኣዊ ጥዕና ቆልዑ ኮይኑ፣ ኣብ ናይ ሎሚ ዕላልና ቅሩባት ብምዃንኩም መጀመርያ የመስግነኩም ኣሕዋት። ከም መጀመሪ ዕላል ምናልባት ሕቶ ክጅምር፣ ዕላማ ምምስራት ቤት ትምህርቲ ዋርሳይ ይከኣሎ ሳዋ እንታይ ነይሩ? እንታይ እቲ ፖሊሲ ድሕረ ባይታ ናቱ? ስለምንታይ ተምሃሮ ናይ ካልኣይ ደረጃ ትምህርቶም ከይወድኡ ንሳዋ ክወርድ ተደልዩ ብመንግስቲ ወይ ብሚኒስትሪ ትምህርቲ እንድሕሪ ኮይኑ ወሲንዎ እቲ ውሳኔ? ሳሚ፣ ብኣኻ ክንጅምር። Thank you ተስፈ። ምምስራት ቤት ትምህርቲ ካልኣይ ደረጃ ዋርሳይ ይከኣሎ ወይ ሳዋ ብንጹር እዚ እዩ ዕላምኡ ዝበሃል ብመንግስቲ ዝተነግረ ወይ ዝተሰነደ የለን። ምናልባሽ ኣብቲ ዕላማ ናይ ሚኒስትሪ ትምህርቲ ፊት እንድሕር ጌርናዮ ወይ እንድሕር እቲናዮ እውን ብንጹር ክመጽእ ኣይክእልን እዩ። ብሓፈሻ ግን ንዕኡ ንምብራህ ዝኣክል ሓደ ኣርባዕተ ነጥብታት ክጠቅስ እኽእል እየ፣ ወይ ከም ምኽንያታት ኮይኖም ክመጹ ዝኽእሉ። እቲ ቀዳማይ ብዙሕ ሰብ ክዛረበሉ ዝሰምዖ፣ እቲ ምቕያር ትምህርታዊ ስርዓት ወይ ካሪክለም ናይ ኤርትራ ኣብ 2002ን 3ን ዝተገበረ እዩ። ካብ 5-2-4፣ ሓሙሽተ ናይ ኤለመንታሪ፣ ክልተ ናይ ጁኒየር፣ ኣርባዕተ ናይ ሃይ ስኩል፣ ናብ 5-3-4 ተቐይሩ ማለት እዩ። እታ ናብ ሃይ ስኩል ዝነበረት ሓንቲ ክፍሊ ናይ ሻምናይ ክፍሊ ኣብ ጁኒየር መፅያ። ስለዚ ምስዚ ምቅያር እዚ ሓንቲ ክፍሊ ስለ ዝተወሰኸ፣ ፅበት ናይ ቦታ ተራእዩ፣ ፅበት ናይ መሳለጥያታት ተራእዩ፣ ብኸምኡ እዩ ኣብቲ ቦታ ዝነበረሉ ኣብ ሳዋ ተመስሪቱ ዝብል ሓደ ቀፃሊ ዝመፅእ ምኽንያት እዩ። እዚ ግን እንድሕር ኣነፅር ኣቢልና ርኢናዮ፣ ምኽንያቱ ኣብቲ ናይ ሃይ ስኩል ዝነበረ ኣርባዕተ ክፍሊ ስቲል ዋላ እቲ 11 ክፍሊ እንድሕር ጌርካዮ ኣርባዕተ እዩ ዝኸውን። ክጎድል ክውሰኽ እንድሕር ኣለዎ ኮይኑ ኣብቲ ናይ ጁኒየር እዩ። ምናልባሽ እውን ሓደሽቲ ዕድል ዝተዋህቦም ካብ ምክልኻል ዝመፁ ተምሃሮ ነይሮም፣ ምስ ናቶም ርኢኻ እንተኾይኑ እውን ፋሕ እንድሕር ኢሎም ውሑዳት ቁፅሪ እዮም ክኾኑ። ስለዚ እዚ ከም ብቑዕ ምኽንያት ኮይኑ ኩሉ ግዜ ኣይረኽቦን እየ። ከም መበገሲ ምኽንያት ኮይኑ ግን ከገልግል ይኽእል እዩ። እቶም ድሕሪኦም ዝመፁ ወይ እቶም ኣገደስቲ ኮይኖም ዝረኣዩኒ ንዓይ ግን እቲ ሓደ ከም ባህሪ፣ ከምቲ ዓንተወይ ዝጠቐስካዮ፣ ምኹስካስ ናይ ወተሃደራት ተምሃሮ ከም ልሙድ ተርእዮ ኮይኑ እዩ ናብ ኤርትራ። ሕጂ ናብኡ ገፁ ዝዓለመ ወይ ናብኡ ገፁ ዝመፀ እዩ ነይሩ። ምስኡ ተተሓሒዙ ዝኸይድ እዚ ምህናፅ ዲስፕሊን፣ ሃገራውነት፣ ተፀዋርነት ዝበሃሉ ናብኡ ገፁ ዝኣቱ እዩ። ግን እዚ እውን ሓደ ብሓደ እንድሕር ርኢናዮ፣ ምናልባሽ ኣብቲ ዲስፕሊን ከም ኣብነት ተርኢና፣ እንታይ ዓይነት ዲስፕሊን ኢኻ ክትሃንፅ ኣብ ሰራዊት ወሲድካ? ኣብ ሰራዊት ውትድርናን ብሓደ ወይ ትምህርትን ውትድርናን ብሓደ ሃኒፅካ፣ እንታይ እዩ እቲ ዲስፕሊን ዝህነፅ እውን ንፁር ኣይኮነን። ምኽንያቱ ኣብ ውትድርና እንድሕር ፀቒጥካዮ ሓደ ሰብ ኩሉ ግዜ እንዳተፀቐጠ እቲ ዘለዎ ብልሒ እውን እንዳጎደመ እዩ ዝመፅእ። እቲ ናይ ዲስፕሊን ዝበሃል ዘሎ ንግሆ ተሲኡ ዓራት ኣንፂፉ ዶ ከምዚ ገይሩ ዶ እንድሕር ኮይኑ፣ ዓቢ ነገር እውን ኮይኑ ኣይስምዓንን እዩ እሱ። ስለዚ ብመሰረቱ እታ ምኹስኳስ ወተሃደራት ተምሃሮ እቲ ዲስፕሊን ዝበሃል ዘሎ ናብዚ ኣነ ክሪኦ ከለኹ ኣብቲ ሲስተም ዝተደልየ ወይ ኣብቲ መንግስቲ ዝደለዮ ስርዓት ኣተሓሳስባ ይኹን ፖለቲካ እውን ቁጠባ እውን እሶም ከመይ ገይሮም ኣብኡ ፊት ይገብሩ ወይ ናብኡ ኣትዉ እቶም ተምሃሮ ንምምልማል ዝዓለመ እዩ። ብመሰረቱ እቲ ኢንዶክትሪኔሽን ወይ ከዓኒ እቲ ዘሎ ሓበሬታ ፕሮፓጋንዳ ኣስኒቕካ ከመይ ጌርካ ንዓኻ ዝመስሉ ሰባት ተጥሪ ዓይነት እዩ። ካልእ ሳዋ ምስ ግዜ ምስ ምንዋሕ ናይ ኣገልግሎት ከዓኒ እቲ ናታ ዝና እቲ ሰብ ዝነበሮ ናብ ሳዋ ከይዱ ወዲኡ ናይ ምምፃእ እንዳጎደለ እንዳጎደለ ይመፅእ ተርፋን። ምስ እዚ ምናልባሽ ኣብቲ 12 ሳዋ ተምሃሮ ወዲኦም ድሕሪ ክወርዱ ኮይኖም ክንደይ እዮም ዝወርዱ እውን ሕቶ እዩ። ኣብቲ ግፋ ጌርካ ገለ ጌርካ ክኸዱ ክእሉ እዮም፣ ግን ኣብቲ ዋጠጥ ከይኣተኻ ናብ 11 ሒዝካ መፂኻ ናብ ሳዋ ነቲ ትምህርቶም ኢሎም ብዙሓት ስለ ዝኸዱ ወላ እኳ ዘቋርፁ እንድሕር ኣለዉ 11፣ ግን እቲ ወላዲ እታብ 11 በፂሖም ከቋርፁ ኣይደልዮምን እዩ፣ እቶም ተምሃሮ እውን ኣይደልዩን እዮም። እዚኣ እውን ከም ሓንቲ መትሓዚት ክትከውን እያ ኢላ ዝተገብረት ኮይና ትስማዓኒ እያ። ከም መጨረሻ ሓንቲ ነጥቢ ከልዕላ ዝደሊ ከዓኒ ኣብ ኤርትራ ብዙሕ ግዜ ንሰምዖ ሓሳብ እንድሕር ኣሎ ምርግጋፅ ማሕበራዊ ፍትሒ ዝበሃል እዩ፣ ወይ እዚ ሶሻል ጀስቲስ ከም ቁጠባዊ ፖሊሲ ናይ ኤርትራ ኮይኑ ዝረአ እዩ ማለት እዩ። ኣብዚ እቲ ማሕበራዊ ፍትሒ ዝበሃል ምምቕራሕ ጸጋታት እዩ። ከም ኣተሓሳስባ ጽቡቕ እዩ። ዋላ እተን ዲሞክራሲያዊ ዝበሃላ ሃገራት እውን ዝጥቀማሉ እዩ። ግን ኣብ ኤርትራ ነቲ ዘይብሉ ናብ ዘለዎ ዓቕሚ ኣብ ክንዲ ምምፃእ ነቲ ዘለዎ ዓቕሚ ሒዝካ ናብ ማዕርነት ናይ ምርግጋፅ ዓይነት ባህርታት ይረአዩ። ሕጂ እዛ ፕሪንሲፕል ካብ ኣስመራ ክሳብ ቃሩራ ማዕረ ክትከውን ኣለዋ ዝብል ጽብቕቲ ፕሪንሲፕል እያ። ግን ወይ ካብ ሓደ ነቲ ሃብታም ወጢጥካ ነቲ ድኻ ኣብቲ ድኻ ገጽካ ምውሳድ ዓይነት ኮይኑ ዝኸደሉ ኩነታት ኣሎ። ስለዚ ኣብ ሳዋ ኩሎም ተምሃሮ ሓደ ዓይነት ናይ ትምህርቲ ዕድል ክረኽቡ እንድሕር ኮይኖም ኣብ ክንዲ ነቲ ናብ ቃሩራ ድዩ ናብቲ ዶብ ከባቢ ዘሎ ጸጋታቱ ተዕብየሉ ነቲ ናብቲ ጸጋ ዘለዎ ኣብቲ ማእከል ዘሎ ኣብ ከተማ ዘሎ እንድሕር ወሲድካ ናብ ሳዋ ጌርካዮም ሓደ ዓይነት ዝገበርካዮ ኮይኑ ይስምዓካ እዩ። ብንጹር እንድሕር ርኢናዮ ግን ምናልባሽ ነብሰ ምትላል እውን ይኸውን እዩ ሓንሳብ። ምኽንያቱ እቲ ውፅኢት ትምህርቲ ስኒ ኣብቲ 12 ጥራሕ ኣይኮነን ዝረአ፣ ካብ ታሕቲ ናብ ላዕሊ ካብ ቀዳማይ ክፍሊ ዝተኾስኮሰ ነገር ብዙሕ ስለ ዘሎ። ስለዚ ብመነፅር እንድሕር ርኢናዮ ኣብዘን ኣርባዕተ ነጥብታት ዝምርኮስ ኮይኑ ይስምዓኒ። ኣብኣ ክምልኣላ ከዓሲ ብኣዋጅ ሃገራዊ ኣገልግሎት መጀመርያ ዝወፀሉ እንድሕር ርኢናዮ ዝኾነ ኤርትራዊ ዜጋ ካብ 18 ዓመት ንላዕሊ ዝኾነ ጓል ወዲ ፆታ ብዘየገድስ ሃገራዊ ግቡኡ ክፍፅም ናይ ዓመትን 6 ወርሕን ወታደራውን ልምዓታውን ግቡእ ክገብር ገለ እዩ ዝብል ነይሩ። ኣብቲ ኣዋጅ ሃገራዊ ኣገልግሎት ከዓ ቀንዲ ዝተሰምረለን ከዓ ተምሃራይ ከም ዘይምልከቶ፣ ከምኡ እውን ትሕቲ 18 ዓመት ኤርትራዊ ወይ ኤርትራዊት ከዓ ቆልዑት ተባሂሎም ብሕጊ ዝተፈልጡ ስለ ዝኾነ ከዓ ትሕቲ 18 ዕድሚኦም ህፃናት ከም ዘይምልከቶም ማለት እዩ። 18 ምስ ወቃዕኻ ሽዑ ኢኻ እኹል ዜጋ ትበሃል ወይ መንእሰይ ትበሃል ኣብ ኤርትራ ብሕጊ። እቲ ኣዋጅ ክወፅእ ከሎ ከዓ ብኸምኣ እንድያ ወፅያ፣ ወላ 18 ወላ እቲ ዕድመ ከይረኣና እውን ተምሃራይ ድሕር ኮይኑ ካብ ናይ ኣዋጅ ሃገራዊ ኣገልግሎት ሕድገት ግበረሉ እዩ ዝብል እቲ ኣዋጅ። እዚ ናይ ቤት ትምህርቲ ዋርሳይ ይከኣሎ ክንሪኦ ከለና ከዓ ወላ ካብ መጀመሪኡ ሲ ፖሊሲ ኸስ ኣለዎ ድዩ? ኣዋጅ ኣለዎ ድዩ? እሲ እወ 2003 ክጅመር እዩ ተባሂሉ መብዛሕትኡ ግዜ በቲ መንግስቲ ወይ በቲ ዘተግብሮ ዘሎ ኣካል ዝግበር መግለፂታት ወይ ጎስጓሳት ከዓኒ ኣብ ምንታይ ዘተኮረ እዩ ነይሩ? እቲ ቀዳማይ ኦኬ ቦታ ስለ ዘይብልና ትምህርቲ ንኽልሶ ስለ ዘለና እዚ ቅድሚ ሕጂ ዝፀንሐ ካብ መግዛእቲ ዝወረስናዮ ስርዓተ ትምህርቲ ከዓ ኣባኻኒ ስለ ዝኾነ ዝያዳ ውፅኢታዊ ዝኾነ ኣድማዒ ዝኾነ ስርዓተ ትምህርቲ ንኽልስ ስለ ዘለና ነዚ ክንገብር ከዓ ኣብዚ ሕጂ እዋን ትሕተ ቅርፂ ስለ ዘይብልና ን12 ክፍሊ ዝኸውን ንግዚኡ ኣብ ሳዋ ይፅንሑ እዞም ቆልዑ እዚኦም ተባሂሉ ከም መፃንሒ ወይ ከዓ ከም ግዝያዊ መፍትሒ እዩ ተኣታትዩ። ደሓር እውን ግዝያዊ ተባሂሉ 2003 ተጀሚሩ። ሕጂ ቁፅሪ ክንደይ ኣለና? ኣብ 21 ክፍለ ዘመን ኣለና። ሕጂ 2020 17 ዓመት ገይሩ ማለት እዩ። ኣብ ውሽጢ እዚ 17 ዓመት ግዝያዊ እንዳተባህለ ካብኡ ቀፂሉ እውን እቲ መንግስቲ መብፅዓ ዝኣተዎ ኣክንዲ ኣብ ምግባር ከም ውሁብ ነገር ወይ ከዓኒ ከም ልሙድ ኣካይዳ ናይ ትምህርቲ ኮይኑ ኣብቲ ናትና ስርዓተ ትምህርቲ ድዩ ናይ ውትህድርና ትሕተ ቅርፂ ከም ውሁብ ነገር ተኣትዩ ማለት እዩ። ወላ ኣብቲ እቲ ዝበዝሐ ሓይሊ ናይቲ መንግስቲ ከዓ ኣብ ምንታይ ንሪኦ ኣለና ሕጂ? ንምንታይ ተምሃሮ ሲ ኣብ ሳዋ 12 ክመሃሩሎም፣ እታ ስለምንታይ ክመሃሩለዎም እውን ብዙሕ ትጥቀጥና ዘላ ሕጂ። እቲ ዝበዝሐ ሲ ኦ ረኣይዎም በቃ ሳዋ ኮይሎም ሲ ወረስቲ ሕድሪ፣ ክብርታት መሃሩለው፣ ኣብ ገዝኦም ዘይነበሮም ስነ ስርዓት ኣጥርዩለው፣ በቃ ኤርትራን ቆልዑት ስነ ስርዓት መሃሩለው ገለ እናበልካ ነቲ ትሕቲ ዕድመ ቆልዑት ናብ ወተሃደራዊ ማዓስከር ወሲድካ ናብ ዘየድሊ ኣካላውን ስነ ኣእምራውን ፀቕጢ ብምቅላዕ ዝተፈላለየ ግዝያውን ነባርን ስነ ኣእምራውን ኣካላውን በሰላታት ዘውርደሎም ሸለል ናይ ምባል ተርእዮታት ንሪኦ ኣለና ማለት እዩ። የቐንየለይ። ምናልባት ከም ተወሳኺ ሕቶ ካብዘን ዝበልኩሞ እታ ቀዳመይቲ ዝጠቐስካያ ሳሚ ሕጂ እታ ኣብቲ ናይ መባእታ ትምህርቲ ዝነበረ ዓመት ቁፅርታት ናይቲ ዓመት ዝመሃርሉ እቲ ኣብቲ ማእከላይ ደረጃ ዝነበረ እንደን ኣብቲ ሃይ ስኩል ኣብቲ ካልኣይ ደረጃ ዝነበረስ ሓንቲ ዓመት ክሳይ እንዳገበርካ ምውሳኽ እዩ ነይሩ። ሕጂ ካብ 11 ናብ 12 ክፍሊ ናይ ምውዳእ እቲ ትምህርታዊ ድሕረ ባይታ እንታይ እቲ ራሽናል እቲ ፖሊሲስ እንታይ ነይሩ ማለት እዩ? ካብ 11 ብምውዳእ ሲ 12 እንተ ወዲኦም ዝበለፀ ናይ ትምህርቲ ውፅኢት ክምዝገብ ይኽእል እዩ ኣብቲ ስርዓተ ትምህርቲ ናይ ኤርትራ ዝብል ኣርጊመንት ነይሩ ድዩ? ምጉት ነይሩ ድዩ? ንህዝቢ ዝተሸጠ ወይ ንተምሃሮ ዝተገልፀ ነይሩ ድዩ? ወይስ እቲ ደረጃ ናይቲ ትምህርቲ ክመሓየሽ ዝኽእል ሲ ካብ 11 ናብ 12 ተተወሲኹ ቁፅሪ ጥራሕ ድያ ነይራ ዋላስ ምስኡ ዝተሓሓዝ ሪስትራክቸር ናይ ምግባር ነቲ ናይ ትምህርትን ኣወሃህባ ትምህርትን ዋላ እቲ ትሕዝቶ እቲ ተምሃሮና ዝመሃርዎን ዝተገበረ ምቅያራት ገለ ነይሩ እዩ ወይስ ቁፅሪ ጥራሕ ድያ ተቐይራ ዋላ ከመይ? ቦታ ኸ ኦፍኮርስ ቦታ ኸ እቲ ተስገዲድካ ናብ ሳዋ ናይ ምኻድ ከዓ ነይሩ ማለት እዩ። እንታይ እዩ ተቐይሩ? ከምዚ ሳብስታንቲቭ ዝኾነ ቸንጅስ እንታይ መፅዩ? ናይ ካሪክለም ናይቲ ሃገር መጀመርያ ካብ ናይ ኢትዮጵያ ዝወሰድናዮ ካሪክለም 12 እዩ ዝውድእ ነይሩ። ደሓር ድሕሪ ናፅነት ናብ 11 መፅዩ። እንደገና ኩነታት ተራእዩ ናብ 12 እዩ ተመሊሱ። ሕጂ ናብዚ ዝበልካዮ ነጥብታት ክትመፅእ ከለኻ ብተፈላለየ ነገር ክግለፅ ይኽእል እዩ። ሓደ እቲ 11 ዝወድእዎ እኹል ኣይኮነን፣ ብብዙሕ ዓይነት መለክዒታት ይጎድሎም ኣሎ ተባሂሉ ክኸውን ይኽእል እዩ። እቲ ካልኣይ እውን ብመጠን 12 ብዙሕ ግዜ ከም መዳለዊት ንማትሪክ ኮይና ትሕሰበሉ ኩነታት ኣሎ። እቲ ሳልሳይ ከዓ እቲ ዘሎ ካሪክለም ከቨር ኣይገብርዎን እዮም ዘለዉ እሞኒ ሓደ ዓመት ወሲኽካ ምስቲ ዘሎ ካሪክለም ኣናዊሕካ ክኸውን ይኽእል እዩ ዝብል ሓሳብ ክኸውን ይኽእል እዩ። ብልክዕ መበል 12 ክፍሊ ወይ 12 ክፍሊ ዝመሃርዋ ተምሃሮ ናታ ዝኾነ ካሪክለም ተዳልዩላ እዩ። ከም ትምህርቲ እውን ኣይትፀልኣን ኢኻ፣ ምክንያቱ ነቲ ዘሎ ናይ ካብ ቀዳማይ ክሳብ 12 ወይ ካብ ኤለመንታሪ ክሳብ ሃይ ስኩል ዘሎ ግዜ ኣንዊሓ ተምሃሮ ዝሓሸ ፍልጠት ንክረኽቡ ዕድል ትህብ እያ። ሕጂ ኣብኡ መፂኻ ፀገም ኣይረኣየንን እዩ። ብኡ መጠን እውን ነቲ ህዝቢ ተገሊፃ ድያ ኣይተገለፀትን ዝተገብረ ብዙሕ ጎስጓስ የለን። እቲ ሽዕኡ ዝመፀ ሓበሬታ ከም መዳለዊት ንማትሪክ ክትከውን እያ። ኣብቲ እንዳተምሃሩ እንዳተምሃሩ ፀኒሖም ኣብኡ ዕርፍ ኢሎም ክዳለውላ ይኽእሉ እዮም ዝብል ሓሳብ ይመፅእ ነይሩ። ከም ፖሊሲ ኣይፀልኣን እየ፣ ትድገፍ እያ በቲ ዝበልክዋ። ምክንያቱ ዝሓሸ ዓይነት ትምህርቲ ትቦም እያ። እቲ ሽግር ዝመፅእ ዘሎ ስለምንታይ ሳዋ ክትከውን ተደልያ? ምክንያቱ ከምቲ ዝበልክዋ ዓንተወይ ናይ ቦታ ፅበት እዩ ዝብል ምክንያታዊ ኣይኮነን። ወላ ከም መጀመርያ ምክንያታዊ እንተኮይኑ እውን ካብቲ ጅመር ሕጂ 15 ዓመታት ሓሊፉ 17 ኦልሞስት ኮይኑ ኣሎ። ስለዚ ኣብቲ ዘሎ ቦታታት ትምህርቲ ወሲኽካ ወይ ከዓ ክፍልታት ወሲኽካ ዘይትኾነሉ ምኽንያት ኣይነበረን፣ እንተ እውን ፅበት እንተነይሩ። ክልቴኹም እውን ዝጠቐስኩማ ሳሚ፣ ምኹስኳስ ዲስፕሊን ኢልካያ ከም እታ ካልኣይቲ ምኽንያት ማለት እዩ። ኣብ ሳዋ ኣውሪድካስ ከም ሓደ ሲቪክ ዝኾነ ሃገራዊ ዲስፕሊን ምስራፅ ኣብቲ መንእሰይ ኣካል ናይ ሕብረተሰብና፣ ፍትሒ እውን ምኹስኳስ ስነ ስርዓት ሓደ ካብቲ ዝበሃል ናይ ፖሊሲ ምጉት ኢልክያ። ሕጂ ዲስፕሊንን ስነ ስርዓትን ክንብል ከለና ኣብቲ ዝተወለድናሉ፣ ኣብቲ ዝዓበናሉ፣ ኣብቲ ዝተምሃርናሉ ኣከባቢ ዲስፕሊን ዝምህረና ናይ ባዕሉ ማሕበራውን ባህላውን ኣቃውማ ዘለዎ ናይ ዲስፕሊን መምሃሪ ኣከባቢ ኢንቫይሮንመንት ኣለና። ማሕበራውን ባህላውን ቁጠባውን ኩሉ እንትናዊ ኣከባቢ ኣለና ማለት እዩ። ሕጂ እቲ ኣብ ሳዋ ከይዶም ክመሃርዎ እዮም ዝበሃል ዘሎ ዲስፕሊን በዚ ንሕና ናይ ሕብረተሰብና፣ ናይ ሃይማኖትና፣ ናይ ባህልና፣ ናይ ጂኦግራፊያዊ ኣነባብራና፣ ኣከባቢና ዲስፕሊን ብምንፅፃርሲ ብኸመይ እዩ ዝረአ ማለት እዩ? መን እዩ ፅቡቕ ዲስፕሊን፣ ቅኑዕ ዲስፕሊን ዝምህርና? ፕላስ ካበይ ዝመፀ እቲ ዲስፕሊን ሕጂ ካበይ ዝበቁል ዘሎ ማለት እዚ ኣብቲ ዝነብሩሉ ከባብን ዝመሃርሉ ሃይ ስኩላትን ወይ ዝነብሩሉ ከባብን ዘይረኸብዎ ዲስፕሊን ወይ ከዓ ንዕኡ ተወሳኺ ዝኸውን ዲስፕሊን ኣብ ሳዋ ከይዶም እዮም ዘምፅእዎ ዝበሃል ዘሎስ መን እዩ ዲፋይን ዝገብሮ? መን እዩ ዝገልፆ? መን እዩ ዝውስኖ ነዚ ዲስፕሊን? እንታይ እዩ ኸቲ ዲስፕሊን? እዚ ማለት ብዙሕ ዘተሓሳሰብኒ እቲ ከምኡ ዓይነት ዘረባ ሓደ ማለት ካብቲ ቀንዲ ሕመረቱ ክትሪኦ ከለካ እቲ ከምኡ ዓይነት ዘረባ ሲ ቁሩብ ፀርፊ ዓይነት እዩ። ወላ ነቲ ህዝብና ስድራ ቤትና ደቅኹም እዚ ሳዋ ወሲድና ዲስፕሊን ስነ ስርዓት ክንምህሮም ኢና፣ ክብርታቶም ክንምህሮም ኢና ክበሃል ከሎ ሲ ወላ ነቲ ህዝብና ኩምሲ ፀርፊ ዓይነት እዩ። ምሻልካ ቁሩብ ኣሕፍረካ እዩ ከምኡ ክትብል ገለ። ደሓር መብዛሕትኡ ግዜ ዝኾነ ነገር ከዓ ከምዚ መበገሲ ኣለዎ እንድዩ። ኣብቲ ቅድም ዝነበረ ሳዋ ካልኣይ ደረጃ ቤት ትምህርቲ ኮይናሲ ዳብል ክትገብር ከይጀመረት ከላ ማለት እዩ፣ ወተሃደራዊ መዓስከር ከሎ ብሓፈሽኡ ኣብ ሕብረተሰብና ከም ኩሉ ሳልሳይ ዓለም ሕብረተሰብ ኣብ ምዕባለ ዝርከብ ሕብረተሰብ ብዙሕ ናይ ስነ ልቦናውን ናይ ሞያውን ሓገዛት ወይ ትሕተ ቅርፂ የብልናን ንቆልዑት ዝኾነ ይኹን ናይ ኣእምራውን ናይ ስነ ልቦናውን ተርእዮታት ክረኣይ ከሎ ኣብ ቆልዑት ንከምኡ ክሕግዘና ክድግፈና ዝኽእል ከም ስድራ ቤታት የብልናን። ሕጂ መብዛሕትኡ ግዜ ኣብ ዝምዕብላ ዘለዋ ሕብረተሰባት ወይ ሃገራት ከዓ ስድራ ቤታት ነቲ ስርዓተ ምክልኻል ናይቲ ሃገር ከም ፖሊስ ዝኣመሰለ ወይ ውትህድርና ከም ተወሳኺ መዕበይ ናይ ደቆም ክጥቀሙሉ ገለ ትርኢኻ። ከምዚ ንኣብነት ሲ ናይ በዓል ዩጋንዳ ገለስ ደቆም ንኣሽቱ ቆልዑት መናእሰይ እዚ ቲኔጀርስ ክሰትዩ ገለ መለ ክዘናግዑ ገለ ኢሎም ከሉ ሲ ፖሊስ ገይሮም ይቐፅዕዎም ገለ። ሕጂ ንኣብነት ነቲ ፖሊስ ሲ ከምዚ ኤክስቴንሽን ናይ ፓረንታል ሪስፖንሲቢሊቲ ይጥቀሙሉ እዮም ዓይነት ምሻለካ። ሕጂ ብኤርትራ ከዓኒ ንኣሽቱ መናእሰይ ኩሉ ግዜ በቲ ናቶም ስነ ኣእምራዊ ኣተዓባብያ ሽዑ እቲ ናትካ ናይ ምሕሳብን ውሳነ ናይ ምውሳን ፕላን ናይ ምግባር ፕሮብለም ሶልቭ ናይ ምግባር ሽዑ ኢኻ ተማዕብሎ። ኣብ ካብ 11 ዓመት ክሳብ 20፣ 24 ዘሎ ዓመታት ሽዑ እዩ ድጅምር። ከምዚ ናይ ተለካ ናይ እኹል ሰብ ዓይነት ዝተራቐቐ ኣተሓሳስባ ክንጅምረሉ ንጅምር። ስለዚ ከዓኒ ከምዚ ቲኔጀርስ ወይ ኣብ ድርኩኺት ብፅሕና ብርዝውና ዘለዉ ቆልዑት ኩሉ ግዜ ቁሩብ ብርትዕ ዝበሉ እዮም ማለት እዩ። ምክንያቱ ናፅነት ይደልዩ። እቲ ሕጂ ሓድሽ ዝመፆም ዘሎ ሓድሽ ዘማዕብልዎ ዘለዉ ባዕልኻ ወሲንካ ናይ ምኻድ ሓላፍነት ናይ ነብስኻ ናይ ምስካም ቻለካ ድሌታትካ ፈሊጥካ ህይወትካ ከምቲ ደልዮ ናይ ምምራሕ ገለ ሽዑ ዝምዕብል ስለዝኾነ ክጥቀሙሉ ከዓ ይደልዩ። ሕጂ መብዛሕትኡ ግዜ ነቲ ከምኡ ዓይነት ናፅነት ዘድልዮም ከዓኒ ከም ስድነት ወይ ገለ ክሕሰብ ከኣል እዩ። ዝኾነ ይኹን ካልእ ፀቕጢ ክመፅእ ከሎ ከዓ ኣብ ንኣሽቱ መናእሰይ ሕጂ ዝግብዙ ዘለዉ ቆልዑት እንታይ ክንርኢ ንኽእል ኢና? ናይ ናይ ባህርያት ሽግር ዘለዎም ቆልዑት ኣለዉ ማለት እዩ፣ ካብ ኣተዓባብያ ገለ ዝመፀ። ሕጂ ሳዋ ከዓ ከም መቕፅዒት ብዙሕ ግዜ ትዝውተር ነይራ ማለት እዩ። ወላ በቲ ስድራ ቤትና ክንሪኦም ከለና ካብ ደገ ኦ ድራግ ለሚዶም፣ ኣብ ጋንጋ ኣትዮም፣ ሳዋ ወሲድኩም ሰጥ ኣብልዎም ተባሂሉ ሳዋ ከይዶም ይቕፅዑ። ኣብ ውሽጢ ኤርትራ እውን ዝነበሩ ገለ ከምዚ ኮይኖም ኮብሊሎም ግዳም ሓደር ኮይኖም ወይ ስድርኦም ሞይቶሞም ሆምለስ ዝኾኑ ቆልዑት ኣለዉ። ከም ማሕበራዊ ፍጮ ንብሎም ዝነበርና ቀደም ገለ እንታይ እዩ እቲ ስርዓት፣ እቲ ትሕተ ቅርፂ ስለ ዘይብልና፣ ንዕኦም ክኣሊ ዝኽእል ብሞያዊ ደረጃ ክሕግዞም ዝኽእል ስለ ዘይብልና፣ መብዛሕትኡ ግዜ ሳዋ ከይድካ ርግፅ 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 ኣቢልካ ኣብ መስመር ትእትዎም ዓይነት ነይሩ ማለት እዩ። ሕጂ ንዚ ከምዚ ገለ ኦ በቃ ኣብ ሳዋ ወሲድካ ስነ ስርዓት ትመሃሩ ገለ። ሕጂ እዚ ከምዚ ዓይነት ኣተሓሳስባ ዝነበረ ከዓ ሕጂ ኣብ ብምሉእ እቲ ሕብረተሰብና ተዘርጊሑ ንሪኦ ማለት እዩ። ሕጂ ከዓ እንታይ እዩ፣ ሳዋሲ ስነ ስርዓት ትምህር እያ፣ ቆልዑት ኣብ ሳዋ ከይዶም ስነ ስርዓት ትመሃሩ ኣለዉ ገለ ተባሂሉ ከምዚ ደርጋ ከምዚ ሓፊሱ፣ በቃ ሓፊስካሲ ንኩሉ ሰብ ዓይነት ከምዚ ልኸዮ ገለ ዓይነት ኮይኑ ማለት እዩ። ከምዚ ከም ንዕኡሲ ነቲ ካልኣይ ደረጃ ኣብ ሳዋ ዝኾነሉ ምክንያት ከምዚ ጃስቲፋይ ናይ መግበሪ ነቲ ከምኡ ዓይነት ነገራት፣ እዚ ከምዚ ዓይነት ፕረሲደንት ዝነበረስ ከም ጃስቲፊኬሽን ይጥቀሙሉ ኣለዉ ማለት እዩ። እቶም ከምኡ ዓይነት ዝብሉ ዘለዉ ግን ኣብቲ ሕብረተሰብና እንድርኢኻ ግን ካብ መጀመሪኡ እቲ ናትና ስርዓት ኣመሓዳድራሲ ኣብ ኩለን ዝተፈላለየ ብሄራትና እንድሕር ርኢኻ፣ ቆልዓ ኮይንካ እንታይ ትገብር፣ ሰበይቲ ኮይንካ እንታይ ትገብር፣ ሰብኣይ ኮይንካ እንታይ ትገብር፣ መንእሰይ እዚ ሕጂ ዝዓኩኽ ከሎ ጎበዝ ወይ ጎርዞ ኮይንካ እንታይ ትገብር፣ ድሓር ምስ ተመርዓኻ እንታይ ትገብር፣ ፍሉጥ ብምሉኡ እቲ ክፋል ናይቲ ሕብረተሰብ ብምሉእ እቲ ቆልዓ፣ ሰበይቲ፣ ዓብዪ፣ ንእሽተይ ነናቱ ተራ እዩ ዘለዎ ኣብቲ ሕብረተሰብና። ብኸመይ ከዓ ናብቲ ዝቕፅል ደረጃ ናይቲ ሕብረተሰብ ብኸመይ ይሰጋገሩ ፍሉጥ ዝኾነ ኣካይዳን ፍሉጥ ዝኾነ ናይ ኣተዓባብያ መስርሕን እዩ ዘለና ማለት እዩ። ዝተፈላለየ ከዓ ከምዚ ቆልዓ ነርካ ሕጂ ናብ ጉብዝና ክትመፅእ ከለካ ዝተፈላለየ ፌስቲቫላት ኣብ ግዜ ክረምቲ እናገበርካ ብፀወታ መሳሊ፣ ብመርዓ፣ ብዝተፈላለየ ዓይነት ንመንእሰያት ጥራይ ዝዓለመ ሃይማኖታውን ባህላውን ፌስቲቫላት እናገበርካ ሕግታት ናይቲ ሕብረተሰቦም ከም ደፅንዑ፣ ነቲ ታራት ሪስፖንሲቢሊቲ ናቶም ከዓ ግቡኦም ኣብቲ ሕብረተሰብ እንታይ እዩ ክመሃሩ ይግበር ማለት እዩ። መርዓ ክግበር ከሎ ሕጂ ንኣብነት እቲ ራይት ኦፍ ፓሰጅ ንብሎ ምሻለካ እቲ ወግዒ ብፅሕና ኣብ ግዜ መርዓ ሕጂ ፍሉጥ እዩ ማለት ከምዚ ዝቐደም ግዜ ሲ ወዲ ደቂ 16፣ 17 ኣብ ትኾነሉ ሽዑ ኣብቲ ኮሉ ዘለካ ናብ መንእሰይ ገፅካ ትመፀሉ ክትምርዖ ከለካስ ቆልዓ እንድሕር ከምዚ ንእስ ኢሎም ከለዉ እንድሕር ተመርዖም ሕጂ ተሪኢኻሲ ኣብ ሕብረተሰብ ትግርኛ ንኣብነት ክሳብ ጎቢዞም ማለት ዓቕሚ ኣዳም በፂሖም ልዕሊ 18 ኮይኖም ሓላፍነት ተሰኪሞም ነብሶም ክመርሑ ስጋዕ ዝኽእሉ ስርቆት ዶ ሕልፎት ዶ ብፅሖት ዶ ገለ እንዳበልካ ከምዚ ኣብ ዓመት ሓደ ወርሒ ክልተ ወርሒ እቲኦም መርዓውቲ ብሓንሳብ ግዜ ይሕልፉ። ካብኡ ከዓኒ ነናብ ገዝኦም ተመሊሶም ኣብ ትሕቲ ስድርኦም ኮይኖም እቲ ዝግብኦም ሓላፍነት ኣብቲ ሕብረተሰብ ንክስከምሉ ኣብ ታዕሊም እዮም ዘሕልፍዎ ማለት እዩ። እታ መርዓት እንድሕር ኮይና ምስ ኣዲኣ ምስ ዓባያ ኮይና ኩሉ ሰበይቲ ክትገብሮ ዝግባኣ እንዳተዓለመት፣ እቲ መርዓዊ ድሕር ኮይኑ ከዓ ምስ ኣቦኡ ምስ ሓወቦታቱ ኮይኑ ናይ ሕርሻ ድዩ ናይ ካልእ ኩሉ ሰብኣይ ክገብሮ ዝኽእል ነገራት እንዳተዓለመ ገለ ክሳዕ ኦኬ ኣኺሎም እዮም ሕጂ ሓላፍነት ተሰኪሞም ነብሶም ክመርሑ ክኽእሉ እዮም ኣብ ዝበልዎ እንታይ እዮም ከምዚ እንዳተባፃፅሑ እዮም ምስ ስድርኦም ኮይኖም ዘሕልፍዎ ማለት እዩ። 5 6 ዓመታት ክገብሩ ይኽእሉ እዮም ተመሪዖም ሓዳሮም ከይፈለዩ ገለ። ሽዑ ኣብ ፅቡቕ ናይ ብቑዕ ዜጋ ኮይኖም ኣብቲ ሕብረተሰብ ኣብቲ ዘለዎም ከባቢ ነብሶም ክኢሎም ሲ ነቲ ሕብረተሰቦም ከበርክቱ ይኽእሉ እዮም ኣብ ዝበሃል ኩነታት ምስ በፅሑ ከዓኒ ሓዳሮም ይፈልዩ ማለት እዩ። እቲ ሰብኣይ እታ ሰበይቲ ከዓ ኣብቲ ፖለቲካዊ እንታይ ኢና ንብሎ ፖለቲካዊ ንጥፈታት ናይቲ ሕብረተሰብ ናይቲ ዓዲ እውን ክሳተፉ ይጅምሩ ማለት እዩ። ሽዑ ምክንያቱ ኣኺልካ ኢኻ፣ ሰብ ኮይንካ ኢኻ፣ ከም ሰብካ መሲልካ ኢኻ። ኣኼባ ክግበር ከሎ ናይ ሽማግለ ወይ ናይ ዕርቂ ድዩ ክበሃል ወይ ጉዳይ መሬት ዲኻ ክትገብር ገለ ከዓ ከም ዝኸኣለ ሰብ ገለ ከዓ ተሳቲፍካ ድምፂ ኣለካ። ከም ኩሉ ኣብቲ ዓዲ ዘሎ እኹል ሰብካ ትሳተፍ ገለ ማለት እዩ። ከምዚ እናገበረ እንዳዕኮኸ ከመይ ኢልካ ኣብ እቲ ሓላፍነት ናይ ኣቦኻ ናይ ስድራኻ ተቐቢልካ ነቲ ዝመፅእ ወለዶ ከዓኒ መሊስካ ስኻ ቆልዓ ወሊድካ ነዚ ከምዚ ጌርካ ትደግሞ ኣብዚ ዓይነቱ ከምዚ እንዳበለ እዩ ዝኸይድ። ስለዚ ከዓ እቲ ክብርታት ናይቲ ሕብረተሰብ እቲ ንሕና ማለት ቫልዩ ንገብሮ ናይ ስድራ ቤት፣ ሓንቲ ስድራ ቤት ሲ ብሓንሳብ ክህልውሉ ዝኽእሉ፣ ሰብኣይ ፕሮቫይድ ክገብር፣ ሰበይቲ ደቃ ከተዕቢ፣ ቆልዑት ፀጊቦም ከይጠመዩ ከይብኸዩ ክዓብዩ፣ ሕማቕን ፅቡቕን ፈሊጦም ከዓኒ ብቑዓት ዜጋታት ናይቲ ሕብረተሰብ ኮይኖም ክዓብዩ ከዓ ከም እቲ ሳይክል ከዓ ከምኡ ይቕፅል ማለት እዩ። ሕጂ ነዚ ከምዚ ዓይነት ንቡር ዝኾነ ኣካይዳ ኣተዓባብያን ናይ ሕብረተሰብና ክንርኢ ፀኒሕና። ሽዑ መሊስና ናይ ካልኣይ ደረጃ ወርሳይ ይከኣሎ ክንሪኦ ከለና ከዓ ካብዚ ውፅእ ዝበለ እዩ ማለት እዩ። ምክንያቱ ሕብረተሰብና ቆልዓ ዘይኣኸለ ቆልዓ ንዝኾነ ይኹን ወተሃደራዊ ወይ ንዝኾነ ይኹን ከምዚ ንኣካላውን ኣእምሮኣውን ደረጃ ናቱ ዘይበቅዕ ዓይነት ከቢድ ኩነታት ኣይነቃልዖን ኢና ማለት እዩ። ዋላ ሕጂ ከምዚ ንኣብነትሲ ኣብ ውትድርና ገለስ ቆልዑት ኣዓስኪርና ገለስ ኣይንፈልጥን ኢና። ወላ ከምዚ ውሳነ ዝግብኦ ከበድቲ ነገራት ገለመለ ኣብ ዝኾነሉ ቆልዓ እንድሕር ኮንካ እቲ ቀዳማይ ኢንስቲንክት ናይቲ ዓዲ ናይቲ ሰብ እንታይ እዩ? ንዓኻ ካብ ሕማቕ ካብ ሕማም ክከላኸለልካ እምበሪ ከምዚ ናብኡ ከእትወካ ኣይኮነን ማለት እዩ። ድሓር ወላ ከምዚ ንኣብነትሲ ኣብቲ ሕብረተሰብናስ ስድራኻ ንኣብነት ሕጂ ኣብ ቅድሚ ሰብ ክሃርሙኻ ኣይክእሉን እዮም። ምክንያቱ እቲ ቀዳማይ ናትና ኢንስቲንክት እንታይ እዩ? ሓደ ካብቲ ክብርታትና ሲ ቆልዓስ ክጉዳእሲ የብሉን፣ ቆልዓ እንስሳ እዩ ኢና ንብል ኩሉ ግዜ ምሽ። ሕጂ ወላዲ ኮይነ ኣነ ወላ ሕጂስ ጓለይ እንዳ ኢለ ሕጂ ንጓለይሲ ክድክራስ ኣይክእልኒ ኣብ ቅድሚ ሰብ። ምክንያቱ ሓደ ካብቲ ኣዝዩ ብሉፅ ክብርታትና ሲ ዝኾነ ሰብ መፂስ ዋእ እንስሳ እንድያ፣ ንቆልዓሲ ኖ ደሓን በቃ ይቕረ ሸለል በሎ ደሓን ገለ ምሽ። ምክንያቱ እቲ ናትና ቀፃልነት ከም ሕብረተሰብ ከም ዓዲ ኣብቲ ድሕነት ናይቲ ቆልዓ ዝምርኮስ እዩ። ነዚ ከዓ ነለልዮ ኢና ፅቡቅ ጌርና ማለት እዩ። እቲ ቀዳማይ ኢንስቲንክት ናትና ኩሉ ግዜ ንቆልዓ ካብ ሕማቕ ንምክልኻል እዩ። ሕጂ እቲ ናይ ካልኣይ ደረጃ ዋርሳይ ይከኣሎ ከዓ ነዚ ናይቲ ሕብረተሰብና ዘሎ ክብርታት እዩ ከምዚ ዘፍርሶ። ምክንያቱ ንቆልዑት ካብቲ ክመሃሩሉን ክኹስኮሱሉን ዝግብኦም ነቲ ሽዑ ባህሎምን ክብሮምን ናቶም ሪስፖንሲቢሊቲን ካብ ስድርኦም ክወርሱሉ ዝግባእ ግዜ ካብኡ መንጢልካ ኣብ ሓደ መዓስከር ንበይኖም ፈሊኻ ካብቲ ሕብረተሰቦም ክትንፅሎም ከለኻ ከምዚ መዳርግቲ ዘይብሉ ስነ ኣእምሮኣውን ኣካላውን ሃስያን ከምዚ ነቲ ቀፃልነት ናይቲ ሕብረተሰብና እውን ኣብ ሓደጋ ዘውድቕን እዩ ማለት እዩ። Thank you ፍትሒ። ሳሚ ድሕር ተወሳኺ ኣሎ ኮይኑ። ዳርጋ ፍትሒ ኣስፋሕ ኣቢላ ገሊፃታ እያ። ግን ሓደ ክልተ ነገር ኣብዚ ከልዕለን ዝደሊ፣ ሓደ እታ ዲስፕሊን ክትለዓል ከላ ኩሉ ግዜ ስለምንታይ እያ ሳዋ ከም ማእከል ናይ ዲስፕሊን ኮይና ትረአ ደላ እዩ እቲ ቀዳማይ ሕቶ ክመፅእ ዘለዎ። ከምዚ ፍትሒ ዝበለቶ ንሕና ስኒ ደቅና ስድራ ቤትና ከዓ ንዓና ናይ ምዕባይ ዝኾነ ናቶም ዝኾነ መገድታት ኣለዎም፣ ናቶም ዝኾነ መሳርሒ ወይ ከዓ ናቶም ዝኾነ ሚንስ ኣሎ ማለት እዩ። ብኸመይ ብፍቕሪ ድዮም እንዳገኒሖም ድዮም ዝዕብዩኻ? ኣብ ሳዋ ግን እታ ፍልይ ኣቢላ ኩሉ ግዜ ከም ማእከል ዲስፕሊን ማእከል ዲስፕሊን ትተብላ ደላ እንታይ እያ እንድሕር ኢልና ፍልጥቲ እያ፣ እታ መቕፃዕቲ እያ፣ እታ ውትድርና እያ። ምክንያቱ ንግሆ ባሻ ቦጦለኒ ንግሆ ፊስካ ገይሩ ተዘይተሲእካ እንታይ ከም ተጋጥመካ ትፈልጣ ኢኻ። ኪድ ተባሂልካ ተዘይኬድካ፣ ተስእ ተባሂልካ ተዘይተሲእካ፣ ደቂስ ተባሂልካ እውን ተዘይደቂስካ እንታይ ከም ተጋጥመካ ትፈልጣ ኢኻ። እቲ ካልእ ማይኖር ነገር ዝበልክዎ ከመይ ጌርካ ተንፅፍ፣ ከመይ ጌርካ ትበልዕ ዝገለ ከም ዲስፕሊን እሱ እንድሕር ቆፂርናዮ ደሓን ከም ፖዚቲቭ ንርኣዮ፣ ግን ማዕረ ክንደይ እዩ? እታ ሓንቲ ዝበልክዋ ከዓኒ ወላ ደሓን ትስራሕ እንዶ እዚ ሰብ እዚ ንጎ ይተስእ ልምዲ ትኾኖ ተብሎ እታ ሳስቴናብሊቲ ናታ ከ ማዕረ ክንደይ እያ? ኣስመራ ምስ ተመለሰ ወይ ናብ ገዝኡ ምስ ተመለሰ እዚ ሰብ እዚ ከምኣ እንዳበለ ድዩ ዝቕፅል ወይ ናብታ ናብርኡ ናብ ቀደሙ ክምለስ እዩ? ካልእ ከዓ እቲ ብሪቨርስ እንድሕር ርኢናዮ ኸ ክንደይ ወዲ ገዛ ዝነበረ፣ ክንደይ ዲስፕሊን ዝነበሮ ሰብ ሓድሽ ባህሪ ኣጥርዩ ዝመፅእ ሰብ የለን ድዩ? ስለዚ ኩሉ ግዜ ከም ማእከል ዲስፕሊን ጌርካ ምርኣይ እሞ ከዓ ሳስተይናብሊቲ ኣለዎ ድዩ ወይ ቀፃልነት ኣለዎ ድዩ ዘይብሉ ኣብ ዘይትፈልጠሉ ኩነታት ብዙሕ ትርጉም ዘለዎ ኮይኑ ከማን ኣይስምዓንን እዩ። ሳዋ እንታይ ዝበሃል ምጉት ኣሎ ሕጂ ኣብ ዓድና፣ ኣብ ገለ ክፋል ናይቲ ሕብረተሰብና። ሳዋስ ከምዚ ናይ ሃገራዊ ሓድነት፣ ኤርትራዊ ሃገራዊ መንነት ዝበስለላ ቁራዐ፣ እዚ መልቲንግ ፖት ንብሎ ኣብዚ ናይ ኣሜሪካን ኬዝ፣ it's a melting pot። ከምዚ ሃገራዊ፣ ሲቪካዊ ዝኾነ ሃገራዊ ኤርትራዊ መንነትን ሓድነትን ዝኹስኮሰላ ቤት ትምህርቲ እያ። ሕጂ ናይ ኣካዳሚ ቤት ትምህርቲ ጥራሕ ዘይኮነሲ ናይ ካልእ ሃገራዊ ደግነት ዝኹስኮሰላ ቤት ትምህርቲ እያ ዝብል ምጉት ኣሎ። ሕጂ እዚ ኣገዳሲ ክህነፅ ዘለዎ ሃገራዊ ክብርታት እዩ። እቲ ሕቶ ዝመፅእ ነዚ ንክትሃንፅ ናብ ከም ሳዋ ዝኣመሰለ ሓደ ብወተሃደራዊ ኣነባብራ ከምዚ ክትብልዎ ዝፀናሕኩም እቲ ኢንስቲቱሽን፣ እቲ ስትራክቸር ናቱ ኩሉ እንትናዊ ኣነባብርኡ ወተሃደራዊ ዝኾነ ኣከባቢ ዲ ክኽየድ ዘለዎ ናይ ግድን? ካልእ ካብኡ ዝሓሸ ኣማራፂ ክንሃንፅ ኣይንኽእልን ዲና? እዞም ንብሎም ዘለና ኣገደሲ ንሓደ ንሕብረተሰብና ብሓንሳብ ጠሚሮም ዝሕዙ ኣገደሲ ሲቪካውያን ቫልዩስ፣ ክብርታት ክንምህር ክንመሃር ንመንእሰያትና ማለት እዩ። ሓደ እዚ ኩሉ ግዜ ዝለዓል ኣርእስቲ እንዲ ኣገዳስነት ዲኻ ልዒልካዮ ዘለኻ። ብመጀመርያ እዚ ዘብል ዘሎ ነገር እቲ ኤርትራ ሕብረ ብሄራዊ ወይ ማልቲካልቸራል ሃገር እያ። ሕጂ ምስዚ ዘሎ ብዙሕነት ናይ ብሄራት፣ ነፍሲ ወከፍ ብሄር ከዓ ናታ ዝኾነ ናይ ባህላዊ መንነት ወይ እቲ ካልቸራል ኣይደንቲቲ ንብሎ ኣሎ ማለት እዩ። ስለዚ ምስዚ ዝተፈላለየ ባህላዊ መንነት ኣብ ርእሲኡ እውን competing forms of identity ዝበሃሉ ወይ ንኣሽቱ ንኣሽቱ ተፃረርቲ ወይ ከዓ ተመላላእቲ መንነታት ኣለዉ። ንኣብነት ናይ ሃይማኖት መንነት ኣሎ፣ እቲ ሪሊጅስ ኣይደንቲቲ ዝበሃል፣ ናይ ከባቢ እውን ይረአይ ሓንሳብ። ከምኡ ደኣ መሰሉ ንኣሽቱ መንነታት ኣለዉ ማለት እዩ። ካልእ እውን ናይ ብዓሌት ዝመፅእ ዓይነት መንነታት ኣለዉ ማለት እዩ። ስለዚ ነዞም መንነታት እዚኦም ኣኽቢርካ ድዩ ወይ ከዓ ከም ዘለዎ ሒዝካ ሓደ ኣብ ርእሲኡ ሃገራዊ መንነት ምፍጣር ብዙሓት ሃገራት ዝሰርሓሉ እዩ። እዚ ዳርጋ ኣብ ሙሉእ ዓለም ዝስርሓሉ እዩ ማለት እዩ። ኣብዚ ግን እቲ ኣገዳሲ ነጥቢ ከምዚ ዘልዓልካዮ፣ ነዚ ንክትሰርሕ ኢልካ ስኒ ንእሽቶ ቀለውዕ እሞ ከዓኒ ደቂ 16፣ 17፣ መብዛሕቶም ማለት እዩ፣ 18፣ ንሳዋ ናብ ወታደራዊ መዓስከር ምውሳድ ኣድላይነት ኣለዎ ድዩ እንድሕር ኢልና ግን ኣድላይነት ዘለዎ ኮይኑ ንዓይ ኣይረኣየንን እዩ። ሕጂ ኣብዚ ክልተ ነጥቢ ከልዕል እየ። ሓደ፣ ምህናፅ ሃገራዊ መንነት ማለት ልዕሊ እዚ ዝበልክዎ ናይ ባህላዊ መንነት ኮይኑ ናብቲ ጂኦግራፊካውን ወይ ከዓኒ ልኡላውነት ናይቲ ሃገር ዘተኮረ እዩ ማለት እዩ። ምክንያቱ ዜጋታት ኣብቲ ናይ ሓባር ረብሕኦም፣ ኣብቲ ናይ ሓባር መፃኢኦም፣ ኣብቲ ናይ ሓባር ዕጨኦም ልዕሊ እቲ ውልቃዊ ዝኾነ ካልቸራል ኣይደንቲቲ ወይ ናይ ባህሊ መንነት፣ ናይ ሃይማኖት መንነት፣ ናይ ንኡስ ዝበለ ከዓ ጂኦግራፊ መንነት ከይዶም ኣብቲ ናይ ሃገራውን ናይ ሓባር መንነት ክሃንፁ ኣለዎም። ሃገራዊ መንነት ክትሃንፅ መጀመርያ፣ እቲ መጀመርያ ክመፅእ ዘለዎ ግን ንቕሓት እዩ ማለት እዩ። እቲ ብመሰረቱ ንቕሓት ከዓኒ ብትምህርቲ እዩ ዝመፅእ። ከም ብዙሓት ሃገራት ዝገብርኦ ሃገራዊ መንነት ክንሃንፅ እንድሕር ኮይና እቶም ሃገራዊ ክብርታት እንብሎም ንሕና፣ እቶም ኤርትራውያን ሃገራውያን ክብርታት ዝበሃሉ መጀመርያ ተለልዮም ክንፀሩ ክኽእሉ ኣለዉ። ሓደ ካብቲ ብዙሕ ግዜ ኣነ ዝሰምዖ ወይ ንሪኦ ዘለና ሃገራዊ መንነት፣ ሃገራዊ መንነት፣ ሃገራዊ መንነት፣ ሃገራዊ መንነት ዝበሃል ብሓፈሻ ብድብድቡ ሃገራዊ መንነት ዝበሃል ክህነፅ ቀሊል ኣይኮነን። ግን እንታይ ኢኻ ትገብር? እቲ ሃገራውያን ክብርታት ተለልዮም እሞኒ ኣብ ስርዓት ካሪክለም ኣብ ትምህርቲ ክትእትዎም ዝቐለለ እዩ ማለት እዩ። ኣብ ክንዲ ሓደ ዓመት ወሲድካ ኣብ ሳዋ ሰባት ወሲኽካዮም፣ ተምሃሮ ናብኡ ኣምፂእካዮም ሃገራዊ መንነት ክፈጥር እየ ክትብል፣ ትርጉም የብሉን ወይ መመላእታ የብሉን ማለት ኣይኮነን። ግን እቲ መሰረታዊ እሱ ኣይኮነን። እቲ መሰረታዊ ክልለ ክኽእል ኣለዎ። እቲ ሃገራዊ መንነት ኣብ ስርዓተ ትምህርቲ ክኣቱ ክኽእል ኣለዎ። ሰባት ከዓ ክመሃርዎ ክኽእሉ ኣለዎም። ብድሕሪኡ ዝመፅእ እቲ ናይ ተግባር ሕቶ እዩ ማለት እዩ። ከመይ ገይሮም ሰባት ይላለዩ፣ ከመይ ገይሮም ሰባት ይራኸቡ ኢልካ ክትገብር ትኽእል ኢኻ። ግን ዓንተወይ ፍትሒ ኣልዒላቶ ነበረት፣ ሓደ እውጅ ዝኾነ ሃገራዊ ኣገልግሎት ኣለና ንሕና። ሓደ ነፍሲ ወከፍ ሰብ ልዕሊ 18 ሃገሩ ንምግልጋል ዓመትን 6 ወርሕን ናብቲ ወታደራዊ መዓስከር ዝተማእከለ ምስኡ ወሲኽካ ይኸይድ እዩ ማለት እዩ። እዚ እንዳሃለወ እንከሎ ስለምንታይ እዩ ሓደ ተማሃራይ እሞ ከዓ ዕድሚኡ ዘይኣኸለ ንኻልኣይ ግዜ ናብ ሳዋ ትሰዶ፣ ተጎሳቑሎ፣ እሞ ከዓ ሽግር ትምህሮ? ስለዚ እዚታት ኩሉ ኩነታት ኣነፂርካ ነዚ ሃገራዊ መንነት ንብሎ ዘለና ወይ ነዚ ሃገራዊ ክብርታትና ንብሎ ዘለና ንኽነጥሪ ወይ ንኽንምህር ወይ ኣብ ሰባት ንኽነስርፅ ናይ ግድን ተምሃሮ ሳዋ ክኸዱ የብሎምን ዝብል ኣረኣእያ ኣለና። ምክንያቱ እሱ መተካእት ወይ መመላእታ ናይቲ ንቕሓት፣ ብትምህርቲ ዝመፅእ ንቕሓት እዩ ደኣ እምበር እሱ እቲ መሰረታዊ ነገር ኣይኮነን እዩ። ሳም ንኽመልኣሉ ሲ እዚኣ ዝበልካ ሕቶስ ብክልተ ነጥብታት ይሪኣ ኣነ። ሓደ እቲ ሕቶ ናይ ሃገራዊ ፀጥታ ክንሪኣ ከለና ወይ the matter of national security፣ ዕድመ ኣዳም ዕድመ ሄዋን ዘይበፅሑ ቆልዑት ኣብ ወታደራዊ መዓስከር ወሲድና ሲ እቲ ነምፅኦ ዘለና ምክንያት ከዓስ ሃገራዊ መንነት ክመሃሩ ወይ ክብርታቶም ክፈልጡ እንድሕር ንብል ከለና ሲ እቲ ወተሃደር ከ፣ እቲ ብቑዕ ዝኾነ ወተሃደር ወይ ብቕዕቲ ዝኾነት ወተሃደር እነፍርየሉ ቦታ ከ ኣበይ እዩ ማለት እዩ? እዚ እንድሕር ከምዚ ፓሳቴምፖ መላመዲ ምሻልካ ከምዚ መምሃሪ ምህናፅ ሃገር ገለመለ ድሕር ኢልናዮ ሲ እቲ ወተሃደራዊ ናትና ንሃገራዊ ፀጥታና ዘውሕሰልና ብቕዕቲ ዝኾኑ ወተሃደራት እነፍርየሉ ቦታ ከ ኣበይ ዘሎ? መዓስ እዩ? ምክንያቱ 16 17 ዓመት ናብ ወተሃደራዊ መዓስከር ወሲድና ኣካላውን ስነ ኣእምራውን ምድላዋት ወይ ከዓ ብስለት ኣብ ዘይብሎም ኩነታት የእቲና ከነዋጠሮም ከለና ብቑዕ ወተሃደር ከነፍሪ እውን ኣብ ምልክት ሕቶ ዘእትዎ እዩ ማለት እዩ። ምክንያቱ ቆልዓሲ ምክንያት ኣለዎ ስለምንታይ ወተሃደር ዘይኮነ ኣብ ዝኾነ ሃገር። ምክንያቱ ንውትህድርና ዝኸውን ኣካላውን ኣእምራውን ብስለት የብሉ ቆልዓ እዩ። ምክንያቱ ውትህድርና ናይ ሞትን ናይ ህይወትን ዝኾነ ዓይነት ኩነታት እዩ። ከምኡ ስለ ዝኾነ ከዓ ኩሉ ግዜ ወተሃደራዊ ታዕሊም ሲ ብጣዕሚ ፅንኩር እዩ፣ ከቢድ እዩ ምሽ? ምክንያቱ ከምዚ ተለካ ልውይ ልውይ ዘይብላ ግልፅ ምልፅ ዘይብሉ ግበር ኣይትግበር፣ ኮፈል በጥበል ኣብ ዘለዎ ዓይነት ኣዝዩ ተሪር ብቐጢን ዘንጊ ትሓልፈሉ ዓይነት ኣዝዩ ፅንኩር እኹል ምሻልካ ዓቕሚ ኣዳም ዓቕሚ ሄዋን ንዝበፅሑ ዜጋታት እውን ኣዝዩ ዝፈታተን ፅንኩር ዓይነት ስልጠና ትሓልፈሉ፣ ኣካላዊ ብቕዓትካን ኣእምራዊ ብቕዓትካን ኣዝዩ ዝፈታተነካ ሓያል ነገር እዩ። ንኣሽቱ ቆልዑት ኣብ ከምኡ ዓይነት ተሪርን መሪርን ዝኾነ ኩነታት ክፃወሩ ኣብ ዘይክእሉ እሞ ከዓስ ካብቲ ወተሃደራዊ ነገራት ሓሊፍካ ከማንሲ ኣብቲ ካልኣይ ደረጃ ቤት ትምህርቲ ንሪኦ ዘለና ገለ ከዓ ሕጂ ሲ ኣካላዊ ማህረምቲ እዩ። እቲ ማህረምቲ ሲ ወተሃደራዊ መቕፃዕቲ ገለ ከማን ዘይኮነ ሲ ልክዕ ከምዚ ቤት ማእሰርቲ ዓይነት ኣካይዳ ጌርካስ በቃ ብበትሪ ምስላቕ፣ በቃ ከምዚ ኣድጊ ከምዚ ተረንሸዋ ስቕ ኢልካ ክትቅጥቅጦም፣ ናብ ማይ ከተጥልቖም፣ ኮረውረው ከተብሎም ገለ እንዳበልካ ምሻለካ ከምዚ ኣዝዩ ኣሰቃቂ ዝኾነ መቕፃዕትታት እንዳሕለፍካ ንሓደ ንእሽተይ ቆልዓ ከምኡ ጌርካ ክተሳቕዮ ከለኻ ሲ ብቑዕ ወተሃደር ክኸውን ይኽእል ድዩ? እቲ ናትና ሃገራዊ ፀጥታ ኸስ ብኸምኡ ሲ ሓደ ብቑዕ ዝኾነ ወተሃደር ነቲ ናትና ሃገራዊ ረብሓ ክከላኸለልና ወይ ክሕልወልና ዝኽእል ሓይልታት ምክልኻል ክህልወና ይኽእል ድዩ ኢልካ ክትሓስቦ ከለኻ እውን ምሻለካ ብደረጃ ናሽናል ሴኪሪቲ እውን ከምዚ ክኽለስ ዘለዎ ዓይነት ነገር እዩ ማለት እዩ። ካልኣይ ከዓኒ እቲ ምህናፅ ሃገራዊ መንነት ወይ ከዓ ኔሽን ቢልዲንግ ንብሎ ሕጂስ እዚ ዓብዪ ነገር እዩ። ኩለን ሃገራት ዝሰርሓሉ እየን። ኤርትራ ከዓ ልክዕ ከም ካልኦት ሃገራት ከዓ ኣብቲ ኔሽን ቢልዲንግ ክንሰርሓሉን ከምዚ ኮነ ኢልና በቃ ግዜናን ናትና ንዋትን ከነጥፍኣሉ ዘለና ዓቢ ዕማም እዩ ማለት እዩ። ክንቅፅልን ክህላው ናትና ክህሉን እንድሕር ኮይኑ ምሽ ድሓርሲ ዝተፈላለየ ዓይነት መገዲ ኣሎ። ከምዚ ሳሚ ዝበሎ ሲ ትምህርቲ ጌርካ ንሓደ ቆልዓ ክትሃንፆ ከለካ ዝያዳ ቀፃልነትን ዘላቕነትን ኣለዎ ማለት እዩ። ቅድሚ እዚ ዋርሳይ ይከኣሎ ምጅማሩ ከዓኒ ዝተፈላለዩ ንጥፈታት ነይሮም። ንኣሽቱ ቆልዑ ሲ ኣብ ሃገራዊ መንነት ኣብ ምህናፅ ዝሕግዝዎም ዝነበሩ ፈስቲቫል ተምሃሮ ዝበሃል ነይሩ። ሕጂ ካብ ብምሉኡ ዞባታት ናይ ኤርትራ ተምሃሮ መፂኦም ኣብ ሓደ ቦታ ተኣኪቦም ስፖርታውን ትምህርታውን ንጥፈታት ዘካይድሉ ነቲ ናቶም ኣተሓሳስባን ብዛዕባ ከባቢኦም ዘለዎም ኣፍልጦን ዝያዳ ዘግፍሓሎም፣ ብዛዕባ ሃገሮም ዘለዎም ኣፍልጦ ከዓ ዝያዳ ዘዕምቐሎም ንጥፈታት ነይሩ። ፈስቲቫል ተምሃሮ፣ ፈስቲቫል ኤርትራ ንባዕሉ ሓደ ካብቲ ዓበይቲ ብምሉእ ዞባታት መፂኡ ሰብ ዝሳተፎ ዝነበረ ማለት እዩ። ክረምታዊ ማእቶት ዝበሃል ተምሃሮ ናይ ካልኣይ ደረጃ ቤት ትምህርቲ ቁሩብ ምስ ጎበዝካ 15 16 ምስ ገበርካ ከዓ ናብ ዝተፈላለየ ዞባታት ኤርትራ እናኸድካ ምስ ዝተፈላለዩ ከማኻ መዛኖኻ ኤርትራን ካብ ዝተፈላለዩ ቦታታት ዝመፁ ዘይትፈልጦም ብሓንሳእ ኮይንካ ኣብ ልምዓታዊ መደባት እቲ እንዳተሳተፍካ ማለት እዩ። እቲ ትምህርቲ ከዓኒ እቲ ሃገራዊ መንነት ከዓ ብስሩዕን ብዘይስሩዕን ተመክሮታትን ንጥፈታትን ይህነፅ ነይሩ ማለት እዩ። ሕጂ ከምዚ እቲ መንግስቲ እውን ሲ ነዚ ከምዚኢታት ዘይፈልጦ ወይ ዘይገብሮ ዝነበረ ኣይኮነን ማለት እዩ። ሕጂ ሃንደበት ወበቃ ሃገራዊ መንነት ክንምህር ደሊናስ በቃ ኣብ ሳዋ ጥራይ ኢኻ ትግበር ገለ ዝበሃል ኣይኮነን። እዚ ኩሉ ኣብነታት ሲ ነይሩና እዩ ማለት እዩ። ቅድሚ ዋርሳይ ይከኣሎ ምምፅኡ ብዘን ክልተ መገድታት እዚአን ክትሪአን ከለካ ከዓ እቲ ኣድላይነት ናይ ዋርሳይ ይከኣሎ ቤት ትምህርቲ ከዓስ ዳርጋ ብሻለ ከምዚ ጎሊሑስ ይረኣየካ ማለት ወላ ሓንቲ ኣድላይነት ከም ዘይብሉ ኣብቲ ናትና ፖለቲካውን ማሕበራውን ትሕተ ቅርፂ ማለት እዩ። እዚአን ዝጠቐስክየን ፍትሒ፣ እዚ ስፖርታዊ ንጥፈታት እውን ነይሩ ከም ተወሳኺ ማለት እዩ። ኣነ ዝከረና ብናይ ሃይ ስኩል ኣብ ጁኒየር ተምሃሮ ከለና ሲ ናይ ሓደ ቤት ትምህርቲ ወኪልካ ናይ ዞባዊ ስፖርታዊ ንጥፈታት ነይሩ። ካብ ዞባ ከይድካ እውን ንዞባ ወኪልካ ናይ ሃይ፣ ሕጂ I can see እቲ ናቱ ኣገዳስነት ማለት እዩ። ሎሚ ኮይንካ ክትሪኦ ከለካ ስጋብ ክንደይ ኣገዳሲ ክኸውን ከም ዝኽእል ማለት እዩ። ኣነ ኣብ ከበሳ እየ ተወሊደ ዓብየ። ካብ ከበሳ ናብ ተሰነይ ናብ ባረንቱ ክትከይድ ከለካ እንድሕር ደኣ ከምኡ ኮይኑ you meet people ካብ ዝተፈላለየ ቦታታት ናይቲ ዞባ ዝመፁ ዝተፈላለዩ ሰባት ትረክብ ማለት እዩ። ምሕዝነት ተጥሪ ስጋብ ሎሚ ዘይንርስዖም ሰባት ገለ ኣለዉ እንተ ደኣ ብከምኡ ኮይኑ ተሓሲቡ ማለት እዩ። ሕጂስ እዚ ናይ ክረምታዊ ናይ ማእቶት ንጥፈታት፣ ስፖርታዊ ንጥፈታት፣ ናይ ፌስቲቫላት ከምዚ ዝበሉ ኣገደሲ ብረቂቕ መንገዲ እሞ ከዓ ሰብ ረድዩሉ እዞም ንብሎም እዞም ዝበሃሉ ሃገራዊ ክብርታት ክኽስኮሰሉ ዝኽእሉ መንገድታትን ኣጋጣሚታትን ሲ ኣለዉ ማለት እዩ። ምናልባት ምስኣ ብዝተሓሓዝ እንታይ ክሓትት ደልየ፣ እታ ክልተ ነይረና፣ ነታ ሓንቲ ፅቡቅ ጌርኩም ገሊፅኩም። እቲ ሓደ ኩሉ ግዜ ንዓይ ዘሕስበኒ ሲ ፅቡቅ ሓራይ እስኪ ይኹን እስኪ ከም መብሰሊ ቁራዕ ኢልና እስከ ንቀበሎ፣ ሓደ ኣገዳሲ ቦታ ኢልና እስከ ንቀበሎ። ግን እቲ ከይድና ኣነ ብሳዋ ነይረ፣ ብሳዋ ሓሊፍና ኢና፣ ምናልባት ፍትሒ ብሳዋ ሓሊፍ ብሓደ ዙር ኢና። ሳሚ እውን ሓሊፍካ ትኸውን ኢኻ ብሳዋ ብል ቅድሜና። እቲ ኣብኡ ዘጋጥመካ ከም ተዓላማይ፣ ኣነ ሃይ ስኩል ዘይኮንኩ ኣብ ሳዋ ወዲኤስ ተዓሊመ ማለት እዩ። 3 ወርሒ ተዓሊመ። ወተሃደር ኮይንካ ኢኻ ተዓሊምካ። እያ። እቲ ሂሚሌሽን እዩ ማለት ሲ ትፅፋዕ፣ ትቕጥቀጥ፣ እቲ ናትካ ርእሰ ተኣማንነት ከም ተውድቆ፣ ጀልጋፍ ከም ትኸውን፣ ኣሜናዊ ከም ትኸውን፣ ኣሜን ጥራሕ ከም ትብል፣ ስዩም ከም ትብል ኢኻ ትግበር ማለት እዩ። ሕጂ ኣነ ሰይ ኣበይ ደኣ እሞ ኣሎ እንድሕር ናይ ብሓቂ ኮይኑ ከምኡ እቲ ዋላ ዘይግለፅ ዕላማ ናይቲ ኣብ ሳዋ ሲ ኣበይ ኣሎ ደኣ እሞ፣ ኣበይ እቲ እንታይ እየ ዝመሃር ዘለኹ ኣነ፣ እንታይ እየ ዝኽስኩስ ዘለኹ? ከማን እንተ ዝነበረኒ ርእሰ ተኣማንነት እዩ ዝጠፍእ ዘሎ፣ ጀልጋፍ ኮይነ ዝወፅእ። ሓደ እዚ ትዕዝብቲ ነይርኒ። ካልእ ከዓ ብመቓን ግዜ እውን እንድሕር ርኢናዮ እታ ናይ ሳዋ ሃይ ስኩል ሓንቲ ዓመት እያ። ሓንቲ ዓመት እያ፣ just 1 year ማለት one academic year እያ። ሓንቲ ኣካዳሚክ ይር ኮይና ድማ ሰብሲ ብዛዕባ እዚኦም ንብሎም ዘለና ኣገደሲ ኖብል ሓሳባት፣ ኣይዲያስ፣ ሃገራዊ ሓሳባት ክሓስብ ግዜ እውን የብሉን። ምክንያቱ ሲ እቲ ኡ ዘሎ ህይወት ንፈልጦ ኢና። ኦቨርወልም ኢኻ ትኾን፣ ትጠፍእ ኢኻ፣ ኣብኡ ሲ ትወሓጥ ትቕበር ኢኻ ማለት እዩ። ንጎ ሰዓት 4:45፣ ሰዓት 4:30 እንተሲእኻ፣ ስሬኻ ቁልፍኻ ከይዓጠካ እንዳተደግደግካ ወፂእኻ ሽንቲ ተመሊስካ እንደገና ክትዕለም ኣርፊድካ ቁርሲ ብኸምኡ ብበትሪ እንዳተሃረምካ ሕንፃፅ ተሪፍካ ኢልካ እንዳተጨልገምካ ኣብ ነብስኻ ማይ እንዳበለኻ እንደገና ናብ ታዕሊም ኢኻ ትኸይድ። ምሸት ከማ ክትሸይን ከለኻ ብግሩፖ ትሸይን፣ ግዜ እውን የለን ነዚ ንብሎ ዘለና ኣገደሲ ዓበይቲ ነገራት ክትሓስበሎምን ኢንተርናላይዝ ክትገብሮምን ማለት እዩ። ሕጂ ሓንቲ ዓመትሲ ኣኻሊት ድያ ነዚ ንብሎ ዘለና ነገር ንምኹስኳስ ማለት እዩ፣ ወይስ ነቲ ተኾስኪሱ ክመፅእ ዝኽእል ካብ ቀዳማይ ክፍሊ ስጋብ 11 ክፍሊ ኣብ ዝተፈላለየ ከባቢ ናይ ኤርትራ ዝዓበየናሉ ዘዕበየና፣ ምናልባት ከም ሳሚ ዝበልካዮ ንኡሳን መንነታት ክህልወና ይኽእል ይኸውን፣ ግን ንኡሳን መንነታት ጥራሕ ሒዙ መፅእ ኣይብል መንእሰይ ናይ ኤርትራ ብፍላይ ሎምስ ክሳይ ኮይኑ እዩ። እታ ሓንቲ ዓመትሲ ነቲ ዝነበረና ዶ ተወናጃብሮ ዋላስ ተኣክል እያ ኢልኩም ትሓስቡ? እዚ ኢናፍ ሓደ ዓመት ኣኻሊ ድዩ? ሓንቲ ወይ ሕጂ ዘስፋ ኢኹም ኢለካ፣ እዚ ሃገራዊ መንነት ካብ ንእሽተኻ ጀሚሩ ክኹስኮስ ዘለዎ ነገር እዩ። ምክንያቱ ኣብ ሓደ ዓመት መፂኻ ትውድኦ ነገር ኣይኮነን። ሃገራዊ መንነት ክንብል ከለና ስኒ መሳልል እዩ። ከምዚ ሓንቲ እምኒ ናብ ሓንቲ ማይ ትድርብያ ምሽ፣ ከምዚ እናበለት ዓንኬል ዓንኬል ትኸይድ፣ ከምኡ እናበለ ክኸይድ ክኽእል ኣለዎ። ካብታ ገዛኻ ጀሚሩ እዩ ክህነፅ ዘለዎ። ካብ ገዛኻ ጀሚሩ ናብ ከባቢኻ፣ ናብ ዞባኻ፣ ናብ ሃገርካ፣ ናብ ኣህጉርካ፣ ናብ ዓለም እንዳበለ ቀፃልነቱ እናወሓዘ ክኸይድ ክኽእል ኣለዎ። ምክንያቱ እስኻ ኣነ እቲ ሃገራዊ መንነት ኣለኒ ትብሎ ስኒ ብመሰረቱ ናብ ፍቕርን ሓድነትን ምትሕልላይን ምክብባርን ዘተኮረ ክኸውን ኣለዎ ማለት እዩ። እቲ ሃገራዊ ሓድነት ወይ እቲ ሃገራዊ መንነት ንብሎ ዘለናስ ንሱ እዩ። ሰባት ባህላዊ መንነታት ኣለዎም፣ ከምቲ ዓንተወይ ዝበልክዎ። ንኣብነት ናይ ኤርትራ ዘለዉ ፍርቆም ብሄራት እንድሕር ርኢኻዮምሲ ተመሳሳሊ ዝኾነ ብሄር ናብቲ ዞባታት ሃገርና ኣለዉ። ኣብ ሱዳን ድዩ፣ ናብ ኢትዮጵያ ድዩ፣ ናብ ጅቡቲ ድዩ፣ ናብ ገለ ዶ። ግን እቲ ሃገራዊ መንነት ክንብል ከለና ኪኖ እዚ ባህላዊ መንነት ኣብቲ ጂኦግራፊካውን ፖለቲካውን ናይታ ሃገር፣ ብፍላይ ከዓ ናብታ ልኡላውነት እንድሕር ርኢናዮ፣ ስለዚ ጎረቤት ስለ ዘለካ ንዓትካ ዝመስል ብሄር ኬድካ ክትስዕስዕ ትኽእል ኢኻ፣ ምስኡ ክትፃወት ትኽእል ኢኻ። ግን እቲ ጂኦግራፊ ይሓፅረካ እዩ። ሽዑ ናብቲ ናይ ሓባር መፃኢ ክትብል ከለኻ ግን፣ ኣብቲ ናይ ሓባር ራእይ ክትብል ከለኻ፣ እታ ልኡላውነት ትብላ ልክዕ ከማኻ ሰብ ወይ ከማኻ ናትካ ዓይነት ባህሊ ዘለዎ ደኣ ይኹን እምበር ኣብ ብዙሕ ነገራት ትሕፀር ኢኻ። ሕጂ እዚ ክብል ከሎ ግን ነቲ ሰብ እቲ ነፅሎ ወይ ኣትሒትካ ርእዮ፣ ነቲ ናትካ ሰብ ማዕረ ርእዮ ማለት ኣይኮነን። ብመሰረቱ ሰባት ተኸባቢሮም ከመይ ገይሮም ተፈቓቒሮም ኣብ ናይ ሓባር ዕላማ ይሰርሑ እዮም። ሕጂ እዚ ከዓኒ ከምቲ ዓንተወይ ዝበልኮ ኪኖ ኤርትራ ክወፅእ ኣለዎ። ንኣብነት ሎሚ ተሰዲድና ኣለና ንሕና። ሕጂ ኣነ ጥዑይ ዝኾነ ሃገራዊ መንነት እንድሕር ተማሂረ ወይ ጥዑይ ዝኾነ መንነት እንድሕር ሰሪፁኒ፣ ምስ ኤርትራዊ ሓወይ ወይ ሓብተይ ብዘየገድስ ናቱ ብሄር ዓሌት ዘይኮነ፣ ምስ ኣፍጋኒስታዊ እውን ተመሳሲለ ክነብር ክኽእል ኣለኒ። እቲ መሰረቱ ሕጂ ኣብኡ እዩ ዝኸይድ። ኣብ ሓደ ንፅር ኣቢልካ ኣይትርእዮን ኢኻ። ምናልባሽ እቲ ሃገራዊ ተብላ ደላ ናብታ ሃገር ኤርትራ ስለ ተተኩር፣ ኤርትራ ከም ሃገር፣ ወዲ ኤርትራ ከም ወዲ ሃገር፣ እቲ ናብኡ ዘሎ ፀጋታት ከዓ ከም ፀጋ ሃገር፣ እቲ ህዝቢ ከም ህዝቢ ሃገር ናተይ እዩ ኢልካ ስለ ትሪኦ እዩ ዝኸውን ዘሎ እምበር፣ ሕልፍ ምስ በልካ እቲ መንነታት ሲ ተሓፀረ ኣይኮነን። ብዙሕ ሰብ እንታይ ገይሩ እዩ ዝሪኦ? ኣነ ባህላዊ መንነት እንድሕር ኣለና ሃገራዊ መንነት ዘይብለይ ክኸውን እየ፣ ሃገራዊ መንነት እንድሕር ሒዘ ባህላዊ መንነተይ ክሓፅረ እየ ገይሩ እዩ ብዙሕ ሰብ ዝሪኦ። እዚ ግን ክልቲኣቱ ዘይትኾነሉ ምኽንያት የለን። ኣብቲ ፀገም ዝመፅእ ኣየናይ ናብ ላዕሊ ትሰቕሎ እዩ እቲ ኣፀጋሚ ዝኸውን ማለት እዩ። ሕጂ እዚ ዝብሎ ዘለኹ ቀሊል ነገር ኣይኮነን፣ ኮምፕሊኬትድ እዩ፣ ዝተሓዋወሰ ነገር እዩ። ብንፁር ሰባት ክመሃርዎ ክኽእሉ ኣለዎም። እንተዘይኮይኑ ሎሚ ንሪኦ ዘለና ናብ ፌስቡክ ዘሎ ባእሲ፣ ኣብ ሶሻል ሜድያ ዘሎ ዕግርግር ካብ ዘይምርዳእ ዝነቐለ እዩ። ካብ እንታይ እዩ እቲ መንነት፣ ስለምንታይ እቲ መንነት፣ ብኸመይ ኢና ክንፋቐር ዘለና፣ ናይ ግድን ድየነ ናብ ሓደ ክንፀር ዘለኒ፣ ንክልቲኣቱ ክሕዞ ክእል ድየ? እዚ ተዘይተረዲእካ ምስ ሓደ ሰብ 50 ዓመት ንበር ክትበኣስ ትኽእል ኢኻ። ምኽንያቱ ብንፁር እንታይ ትገብር ኣለኻ፣ ኣየናይ እዮም እቲ ክብርታት፣ ኣየናይ እዮም እቶም ክትርድኦም ዘለካ ኣይትርድኦም ኢኻ። ስለዚ ከምዚ ዝበልካዮ ሓደ ዓመት መመላእታ እዩ እሱ። እቲ ሓደ ዓመት እዚ እኮ ፕራክቲካል እዩ። ናብ ሳዋ ወሪድካ ሰባት ብሓደ ሓዋዊስካዮም፣ ብሓደ ተቐሚጦም፣ ከምዚ ዓንተወይ ዝበልካዮም፣ ብማእቶት ድዩ፣ ብገለ ድዩ፣ ብፈስቲቫል ድዩ፣ እዚ መመላእታ ናይቲ ኣካዳሚያዊ ወይ ከዓ ብዓይኒ ፖለቲካ ተሪኢኻዮ ከዓ ፖለቲካዊ መስርሕ እዩ። ሕጂ እምበር ብመሰረቱ እቲ ተግባር እቲ ቀንዲ ነገር ኣይኮነን። ስለዚ እታ ሓንቲ ዓመት ሕፅር ዝበለት እያ፣ እኽልቲ ኣይኮነትን። ኣነ ብመሰረቱ ከም ናተይ ርድኢት እንታይ እየ ድብል፣ እዚ ሃገራዊ መንነት ዝበሃል እቲ ሃገራዊ ክብርታት ተለልዩ ብንፁር ተፀኒዑ ኣብ ኣካዳሚ ኣብ ካሪክለም ክኣቱ ክኽእል ኣለዎ። ኣብ ብዙሕ ዓለማት ተሪኢኻዮ ከማንሲ ኣብ ላዕሊ ይኮኑን ቆለውዑ ዝመሃርዎ፣ ኣብቲ ኢለመንታሪ ኣፅዒቖም ዝምህርዎም። ምክንያቱ ኣብቲ ኢለመንታሪ ምስ ሓዝዎ ኣብቲ ደሓረ ብዙሕ ይለምድዎ እዮም ዝብል ርድኢት ኣሎ። ምናልባት ከም ትዕዝብቲ እውን ከምኡ ክትምህር እንድሕር ኮይንካ ሳምታይምስ ኣነ ናተይ ውልቃዊ ትዕዝብቲ ክኸውን ይኽእል እዩ። ከምኡ ክትምህሮ እንድሕር ኮይንካ ንሓደ መንእሰይ ሳምታይምስ እቲ ዘለዎ እቲ ስኻ ትቕርበሉ ዘለኻ ከዓ እቲ እንታይ እቲ ፓብሊክ ጉድስ ዝበሃል ማለት እዩ። ናይ ስራሕ ዕድላት ድዩ፣ ናይ ትምህርቲ ዕድላት ድዩ፣ ካልእ ማሕበራዊ ዕድላት ድዩ፣ ፖለቲካዊ ዕድላት ድዩ፣ ካልእ ናቱ ድሪምስ፣ ናቱ ሕልምታት፣ ውልቃዊ ሕልምታት ናይ ሓደ ሰብ ሪያላይዝ ዝገብረሎም ዘዕውተሎም ኣከባቢ እንድሕር ትፈጥር ኮንካ ክዕውት እውን ክኸውን ይኽእል እዩ። ሕጂ እንታይ ክሪኦ ከለኹ ኣነ ሰብ ጾሙ እንዳሓደረ ኢኻ ሓተታ ከተድርሮ በቲ ሓደ ማለት እዩ። ሕጂ ዋላ እቲ ኢፌክቲቭነስ ክሪኦ ከለኹስ ናይ ብሓቂ ዶ ውፅኢታዊ እውን ክኸውን ይኽእል እዩ? ምክንያቱ ኣነስ ብከብደይ ክሓስብ ኣነ መጀመርያ። እዚኣ ሕጂ ፓርት ናይታ ዲስፕሊን ዝበልካ ዓንተወይ ንፍትሒ ዳ ደግመላ ኣለኹ እምበር ተመሊሳ ዕድል ክባያ። ንኣብነት ኣብ ታዕሊም ከለና ኣነ ናብ ጋሕቴላ ተዓሊመ፣ ሓደ ሰሚናር ክገብረልና ሓላፊ መፂ ነይሩ። ሽዑ ካብቲ ዝሓተትናዮ ሕቶ ሓደ ወፂኡ ሕቶ ምስ በለ እንታይ ኢልዎ፣ ሪሶርስ ውሕደና ኣሎ፣ ምክንያቱ መጀመርያ ማይ ዝበሃል ኣይነበረናን፣ መግቢ እውን መግቢ እኹል ኣይነበረን። ሽዑ እታ ቀዳመይቲ ዝመለሳ እንታይ እዩ፣ ኣነ ንመጀመርያ ብከብዶም ዝዛረቡ ኤርትራውያን ንዓኹም ርእየ ኢልና። ስለዚ እቲ ዲስፕሊን ዝበሃል ዘለዉ ነዚ እውን ዘጠቓለለ እዩ ማለት እዩ። ከም ነውሪ ይሕሰብ ማለት እዩ። ነውሪ ይኮነ፣ ባህርያዊ ባህሪ ማለት እንድሕር ጸሚኻ፣ እንድሕር ጸሚኻ ሲ ባህሪ ማለት ዋላ ሓደ ክገብር ኣይትኽእልን ኢኻ። ተጸሚምካ ስንኻ ነኺስካ ዝሕለፍ ነገር ኣይኮነን ማለት እዩ። ንክልተ መዓልቲ ሰለስተ መዓልቲ ክትጠምእ ትኽእል ኢኻ። ካብኡ ሓሊፍካ ግን ነብስኻ እንድሕሪ ጽማልያ ኮይኑ ሲ ናይ ባህሪ ነገር ክትሓትት ኢኻ። ሕጂ ብኸምኡ ኢና ሓሊፍና እሞ ሕጂ ምሕታትኩም ሲ ነብሰ ፍትወት እዩ፣ እዚ ውልቃውነት እዩ ገለስ ክትብል ሲ ኣይሰርሕን እዩ ኣነ ክሪኦ ከለኹ። ወላ ኣብቲ ኣነ ኩሉ ግዜ በቃ በቲ ደረጃ ኣመዓባብላና እንደ ዝሪኦ ሕጂ ምስቲ ክትብልዎ ዝፀናሕኩም መስርሕ ምህናፅ ሃገር ክንሓስቦ ከለና ከዓ ሃገራዊ መንነት ባህሊ፣ ማሕበራዊ ቋማ፣ ፖለቲካዊ ቋማ፣ እቲ ቁጠባዊ ቋማ ኣብዚኦም ኣርባዕቲኦም መሓውር ናይ ሓደ ሕብረተሰብ ብሓንሳእ ምስ መጡ በቲ ደረት ናይቲ ጂኦግራፊያዊ ዶባት ከዓ ዝተሰረተ ኣብ ውሽጢ ኤርትራ ዘለዉ ህዝብታት ባህሎም ማሕበራውን ፖለቲካን ቁጠባውን ኣቃውማኦምን ንጥፈታታውን ሓደ ፍሉይ ዝኾነ ኤርትራዊ መንነት ፈጥረሎም ማለት እዩ። ብባህሊ ወላ ምስቲ ጎረቤትካ ክትመሳሰል ትኽእል ከለኻ እቲ ፖለቲካውን ማሕበራውን ቁጠባውን ንጥፈታትካን ኣቃውማኻን ከዓኒ ካልእ ዝተፈለየ መንነት ይህበካ ማለት እዩ። ሕጂ ሃገራዊ መንነት ኩሉ ግዜ በዚ ኢና ንሪኦ። ሕጂ ነዚ ከምዚ ዓይነት ሃገራዊ መንነት ኣብ መስርሕ ምህናፅ ሃገር ኩሉ ግዜ ክንርኢ ከለና ኣብ ሃገራት ኣብ ሕብረተሰባት ከዓ ኣብ ምንታይ ኢና ንርኢ? ኣብቲ ናተን ታሪክ፣ ኣብቲ ናተን ፖለቲካዊ ሲቪካዊ ተሳታፍነት ናይቲ ናተን ህዝቢ፣ ከምኡውን ቁጠባዊ ተሳታፍነት ናይቲ ህዝቢ፣ እቲ ቁጠባዊ ትርናዐ ናይቲ ሕብረተሰብ፣ ከምኡውን እቲ ማሕበራዊ ኣቃውማ ናይቲ ሕብረተሰብ ከዓኒ እቲ ዘለዎ ክብርታት፣ ነዚ ኩሉ ኣወሃሂድካ ኢኻ ሽዑ ነቲ ሃገራዊ መንነት ናይ ዝኾነ ሃገር ፅቡቅ ጌርካ ክትርድኦ ትኽእል። መንግስታት ከዓ ኣብዚ ዝሰርሓሉ ማለት እዩ። ሕጂ ኣብ ሳዋ ወላ ደሓን እስከ ንረስዓዮ ንኣሽቱ ቆልዑት ምዃኖም ገለ ወላ ምሽ ወላ እዚኦም እኹላት ብቑዓት ኮይኖም ሲ ወተሃደራት እዮም ንበሎም ደሓን እዩ። ኣብ ወተሃደራዊ መዓስከር ሲ ሃገራዊ ግቡኦም ክገብሩ ዝኸዱ እዮም። ወላ እንድሕር ኢልና ኣብ ሳዋ ሓንቲ ነገር ጥራይ እያ ዘላ፣ እሱ ከዓ ፖለቲካዊ ወይ ከዓ ወተሃደራዊ ትምህርቲ ትወስደሉ እዩ እምበር እቲ ናይ ቁጠባ ተሳታፍነት ወይ ናይ ቁጠባ ንጥፈታት የብሉን። ማሕበራዊ ኣቃውማ ወይ ተሳታፍነት የብሉን። ንሱ ትመሃረሉ ኣይኮነን። እቲ ባህላዊ ነገራት ከዓ የብሉን ማለት እዩ። ሕጂ ንኣሽቱ ቆልዑት ከዓኒ ካብ ከምዚ ዓይነት ኢመርስ ኮይኖም ነቲ ብምሉኡ እቲ ኣብ ሃገሮም ኣብቲ ሕብረተሰቦም ዘሎ ኣርባዕተ መሓውራት ብምሉኡ ሲ ብሓንሳእ ሒዞሞ ሜይንስትሪም ኮይኖም እዮም ዝዓብዩ ኩሉ ግዜ። በቲ ዝፀንሐና ንቡር ኩነታት ምሽ ካብዚ ብንቁስ ኣቢልካ ግን ነዚ ሙሉእ ዝኾነ ኩስኮሳ ወይ ምልመላ ኣብ ዘይረኽብሉ ፍልይ ኣቢልካ ወተሃደራውን ወይ ከዓ ፖለቲካዊ ወላ ክንብሎ ማለት እዩ። ማለት ኣግፋሕ ኣቢልና እምበር ፖለቲካዊ እውን ዝበሃል ኣይኮነን። ምክንያቱ ፖለቲካዊ ትምህርቲ ትወስደሉ፣ ሲቪካዊ ናትካ ዲዩቲን ናትካ መሰላትን ትፈልጠሉ ገለመለ እውን ኣይኮነን ማለት እዩ። ምክንያቱ ከምኡ ኣይተምሃርና ከምዚ ኣቃውማ መንግስቲ ቻለካ ከምዚ መሰላትካ እንታይ ቅዋም እንታይ ይበሃል ገለመለ ኢልካ እውን ትብሎ ኣይኮነ። እታ ወተሃደራዊት ነገራ ዋላ ኣብ ሂስትሪ ዋላ ታሪክ ኢልና እንድሕር ርኢናዮ እውን ኣብታ ሳዋ ዘላ ኣብታ ናይ ዓመት ፃንሖት ሲ ወተሃደራዊ ታሪክ ናይ ኤርትራ ኢኻ ቁሩብ ተረኣኻ ገለ ማለት እዩ። ሕጂ ኣብቲ ናትና መስርሕ ምህናፅ ሃገር ከዓ ከም ኤርትራውያን ከም ዜጋታት ከም መንግስቲ ገለ ወላ ከዓኒ እቲ ወተሃደራዊ ታሪክ ጥራይ ኣይኮነን ንሕና ዘድልየና ሃገር ክንሃንፅ። እቲ ወተሃደራዊ ታዕሊም ጥራይ ኣይኮነን ዘድልየና ሃገር ክንሃንፅ። እቲ ፖለቲካዊ ክፋል ጥራይ ኣይኮነን ዘለና ከዓ ትርኑዕ ወይ ከዓ ድልዱል ዝኾነ ሃገራዊ መንነት ክንገብር እቲ ኤርትራዊ ነፍሲ ወከፍ ቆልዓ ብናቱ ኣብቲ ባህላውን ማሕበራውን ፖለቲካውን ቁጠባውን መሓውራት ናይቲ ሕብረተሰቡ ግቡእ መረዳእታ ዘለዎን በቲ ዘሎ ነዚ ኩሉ ዘጠቓልል ታሪኹ ዝሓለፈ ከዓኒ ፅቡቕ መረዳእታን ኩርዓትን ዘለዎ ኮይኑ ክዓቢ ኣለዎ ማለት እዩ። እቲ ሃገራዊ መንነትና ሲ ብግቡእ ይህነፅ ኣሎ ክንብል ድሕር ኮይና ሕጂ ኣብቲ ሳዋ ከዓኒ ኣብ ካልኣይ ደረጃ ኣብቲ ብፍላይ ዋርሳይ ይከኣሎ ቤት ትምህርቲ ከዓኒ ነዚ ዘጠቓልል ሓደ ከምኡ ክገብር ዝኽእል ኣይኮነን። ምክንያቱ ካብቲ ሕብረተሰብ ዝተፈለየ ማዓስከር እዩ። It's just like ማለት ሳዋ ኣበይ ምዃኑ ትፈልጥዎ ኢኹም። ወላ ሓንቲ ከምዚ ሲቪላዊ ዝኾነ ናብራ ዘለዎ ኣይኮነን። ወላ ሽዑ ኣብኡ ከድካ ከዓኒ እንኮ ኣብኣት ኤክስፒሪየንስ ትገብራ ሲ እታ ወተሃደራዊ ነገር እያ። እሳ ከዓስ ብጣዕሚ ፀባብ እያ። ፀባብ መረዳእታ ናይ ሃገራዊ መንነት እያ ክንሓስባ ከለና ማለት እዩ። ኦኬ፣ የቐንየለይ። ሕጂ እዚ ገሊፅኩሞ ኣለኹም እቲ ክኸውን ዝኽእል ምኽንያታት ንምንታይ ሳዋ ተመሪፁ ከም ናይ መጨረሻ ናይ ሃገራዊ ናይ እዚ ናይ ካልኣይ ደረጃ መዛዘሚ ንምንታይ ተመሪፁ፣ እንታይ ይመስል እቲ ኩነታት ርኢና ኣለና። ሓፈሻዊ ኣካዳሚያዊን ማሕበረ ባህላውን ካልእ ስነ ኣእምራውን ኩነታት ወይ ኢምፓክት ናይ ኣብ ሳዋ ከይድካ ምምሃር ኣብ ኣሕዋትናን ንኣሽቱ ወለዶናን ናይቲ ሕብረተሰብና እንታይ ይመስል? እንታይ ኣወንታዊ ተራ ኣለዎ? እንታይ ኣሉታዊ ሳዕቤናት ከ ክህልዎ ይኽእል? ምናልባት በቲ ኣወንታዊ ተራ ክንጅምር፣ እንታይ ክኾኑ ይኽእሉ እቶም ኣወንታዊ ውፅኢታት ናይ ከምዚ ዓይነት ውሳነ ማለት ሓደ ቆልዓ ወዲ 16፣ 17፣ 18 ዓመት ከሎ ወይ ከላ ካብ ስድራኻ ተመንዚዕካ ናብ ሳዋ ምኻድ ሓደ ዓመት ኣብኡ ምምሃር እንታይ ይመስል እቲ ሓፈሻዊ ፅልዋታት ናቱ ብኩሉ ኣብቲ ኣካዳሚያዊ ውፅኢት ፐርፎርማንስ ናይቶም ተምሃሮ፣ ኣብቲ ማሕበራዊ ኣተሃናንፃ ናቶም፣ ኣብቲ ላስት ስቴጅ ናይ ሃይ ስኩል ናይ ምምሕባር ግዜኦም እዩ እንታይ ክኸውን ይኽእል፣ ኣብቲ ፖለቲካዊ ርድኢቶም ኣብ ቦትኦም ኣብቲ ሕብረተሰብ፣ ኣብ ቦትኦም ኣብቲ ሃገር ማለት እዩ። ኣብቲ ፖለቲካል ኮንፊደንስ ናቶም፣ እቲ ፖለቲካል ኤፊካሲ ወይ ኮምፒተንስ ንብሎ እንታይ ኮይኖም ይወፁ? ፖለቲካሊ ኮንፊደንት፣ ርእሰ ተኣማንነት ዘለዎም ኣብቲ ሃገርሲ ኣብ ንኡስ ዕድሚኦም ክፀልዉ ዝኽእሉ፣ ክምረፁ ዝኽእሉ ኮይኖም ድዮም ዝወፁ? ብከምኡ ዓይነት ስምዒታት ሒዞም ድዮም ዝወፁ? ወላ ከመይ ይመስል? ምናልባት ፍትሒ ምስቲ ትገብርሉ መፅናዕቲ፣ ምስ ሓፈሻዊ ስነ ኣእምራዊ ኩነታት ናይ ቆልዑ፣ ናይ መንእሰያት ዝተሓሓዝ ስራሕኪ እውን ዝያዳ ምስኡ ስለ ዝቀራረብ ዕድል ንዓኺ ክህበኪ መጀመርያ። እወ፣ thank you። የቐንየለይ። እዚ ንኣሽቱ ቆልዑት ናብ ወተሃደራዊ መዓስከር ብትምህርቲ ኣመኽኒኻ ናብ ወተሃደራዊ መዓስከር ወሲድካ ንኣዝዩ ከቢድ ዝኾነ ኣካላውን ኣእምራውን ጸቕጢ ወይ ከዓ ብድሆታት ክትቃልዖም ከለኻ ማለት ንወራ ቆልዑ እንዲ ማለት እዩ፣ ወይ ከዓስ ከምዚ abuse፣ child abuse ክበሃል ይከኣል ማለት እዩ ብእንግሊሽ። እዚ ምሻልካ ከምዚ ንቆልዓ ምብዳል ሲ እንታይ እዩ ኣወንትኡ ኢልካ ከዓ ኣወንታ ተውፅኣሉ ኣይኮነን ማለት እዩ። ምክንያቱ ቆልዓ ሲ ካብ መጀመሪኡ ክብደል እዩ ዘይብሉ ማለት እዩ። በቲ ናቶም ዘለዎም ደረጃ ምዕባለ፣ ደረጃ ዕቤት ብኡ ብዝዳረግ መጠን እዮም ክኹስኮሱ ዝግብኦም ብቑዓት ዜጋታት ኮይኖም ንክወፁ። ሕጂ እዚ ከምዚ ዓይነት ጸቕጢ፣ ዘይንቡር ጸቕጢ ወይ ከዓ ትራውማቲክ ዝኾነ ጸቕጢ ከዓኒ ኣብቲ ኣሉታዊ ውፅኢቱ ኣብ ምንታይ ኢና ንሪኦ? ሓደ ነቲኦም ቆልዑት ንባዕሎም ማለት እዩ፣ ኣካላውን ስነ ኣእምራውን ግዝያውን ነባርን ማህሰይቲ ስንክልና ከውርደሎም ዝኽእል እዩ። ምክንያቱ ብጣዕሚ ከቢድ እዩ። ነቲ ከምኡ ዓይነት ኣቢዩሲቭ ዝኾነ ኩነታት ካ ክብድህዎ ዝኽእሉ ዓቕሚ ስለ ዘይብሎም ክፃወሩ ኣይክእሉን እዮም። ከምዚ ሳዋ ዝኸደ ተማሃራይ ኮይኑ ሳዋ ዝኸደ ሲ ውፃእ መዓት ይኽእሉ። ከምዚ ካብ መጀመሪኦም ሲ ናብኡ ክቃላዕ ዘይግብኦ ዓይነት እንድዩ። ብሓፈሽኡ ኣብ ዝምዕብላ ዘለዋ ሃገራት እንድሕር ርኢና መብዛሕትኡ ግዜ እዚ ከምዚ ዓይነት ኩነታት ንቆልዑ ኣብ ሓደጋ ዘእቱ ዓይነት ተርእዮታት ከምዚ ደሞዝ ናይቲ ሰብ ምሻልካ ከም እቲ ሰብ ሲ ሰሪሑ ከእትዎ ዝኽእል እትዋት እንዲ ዘባኾር ሕጂ ኩሉ ግዜ ኣንደር ኤስቲሜትድ ይኸውን እዩ። ከምዚ እስኻ ሰሪሕካ ክንደይ ተእቱ ገለስ ከም ምሻልካ ሸለል ስትብሎ ኢኻ። ከምዚ ብዙሕ ከም ዓቢ ነገር ኣይረአን እዩ። ግን ኣብ ዝምዕብላ ዘለዋ ሃገራት ብሰንኪ ቆልዑተን ጽቡቅ ገይረን ክሕልዋ ወይ ፕሮቴክት ክገብራ ብዘይምኽኣለን ክሳብ 126 ቢልዮን ዶላርስ እየን ንዓመት ዝኸስራ ማለት እዩ። ብደረጃ ቁጠባ ክንሪኦ ከለና ኣዝዩ ከቢድ ዝኾነ ቁጠባዊ ተፅዕኖ እዩ ዘለዎ። ምክንያቱ ሓደ እቶም ቆልዑት ኣብ ሳዋ ከይዶም ከምዚ ክቃልዑ ከለዉ ብዙሕ ናይ ነብሲ ቅትለት ንርኢ ማለት እዩ። ህይወቶም ንስእኑ ብዙሓት ቆልዑት ብሞት ባዕሎም ነብሲ ቅትለት ዝገብሩ በቲ ዝወረዶም ኣዝዩ ብርቱዕ ጸቕጢ። ካልኣይ ስነ ኣእምራዊ ሕማማት ካብ ትምህርትን ካብ ዝኾነ ይኹን ኣካዳሚያውን ማሕበራዊ ንጥፈታት ፍጹም ዘወግኖም ከቢድ ኣእምራዊ ጸገማት ክወርዶም ንርኢ ማለት እዩ። ሳልሳይ ከዓኒ በቲ ዝወርዶም ዘሎ ከቢድ መቕጻዕትታትን ኣዝዩ ሆስታይል ዝኾነ ከባብያዊ ጸቕጥታትን እውን ክቕተሉ ወይ እውን ክሞቱ ንሪኦም ማለት እዩ። ገሊኦም ተቐጢዖም ዝቕተሉ ኣለዉ ማለት እዩ። ከምዚ ብሸለልትነት ዝሞቱ ወላ ሓንቲ ክትከላኸሎ ትኽእል ዓይነት ሞትን መቕተልትን ከምኡ እውን ብሓደጋ ከዓ ፍጹም ክውገድ ብዝኽእል ሓደጋታት ዘይውሕስ ብዝኾነ ከባብያዊ ሓደጋታት ከዓ ዝሞቱ ኣለዉ ማለት እዩ። እዚ እቶም ቆልዑት ንባዕሎም ህይወቶም ክሳብ ዝስእኑ ካብ ትምህርቲ እውን ወፃኢ ካብ ዝኾኑ ይገብር ማለት እዩ። ስድራ ቤታት ከዓኒ ዓብዮም ክትክእዎን ዝግብኦም፣ ዓብዮም ክጥውርዎም ዝግብኦም ብሉፃት ደቆም ከዓ ይኸስሩ ኣለዉ ማለት እዩ። ስድራ ቤታት ከዓ ነቲ ወለዶን ዝቐፅል ይስእና ኣለዋ። ብደረጃ ሕብረተሰብና ክንሪኦ ከለና ከዓኒ እዚ ከምዚ ዓይነት ናብ ቆልዑ ዝወርድ፣ ናብ ውልቀ ሰባት ዝወርድ ብምንታይ ዝሃስየና ማሕበራውን ቁጠባውን ተፅዕኖ የውርደሉ ማለት እዩ። ነቲ ሕብረተሰብ፣ ነቲ ሃገር ብሓፈሽኡ ማለት እዩ። ምክንያቱ ኣብ ከምዚ ዓይነት ኩነታት ተበዲሉ ዝዓበየ ቆልዓ ወይ ተፀቒጡ ተቐጥቂጡ ዝሓለፈ ቆልዓ ከምኡ እውን ኣብ ምቹእን ፍቕርን ሓልዮትን ኣብ ዘለዎ ኩነታት ዘይተኾስኮሰ ቆልዓ ባዕሎም ህይወቱ ክመርሕ፣ ኣብ ግዜ ብጽሕና ምስ በጽሑ እኹላት ምስ ኮኑ ህይወቶም ክመርሑ ናይ ዘለዎም ተኽእሎ ኣዝዩ ይጎድል። ብዝወርዶም ኣእምራውን ኣካላውን ማህሰይትታት እውን ተጠወርቲ፣ ነቲ ስርዓተ ጥዕና ናይቲ ሃገር፣ ነቲ ቁጠባ ናይቲ ሃገር ሰኽሚ ይኾኑ ማለት እዩ። ኣብ ክንዲ ኣበርከትቲ ዝኾኑ እሶም እዮም ሰኽሚ ዝኾኑ ማለት እዩ። ምክንያቱ ዝኾነ ስንኩልና ምስ ወረዶም ወይ ኣእምራዊ ፀገም ምስ ወረዶም እቲ ሃገር እዩ ድስከሞም ማለት እዩ። ሰከም ናይ ወለዶምን ናይቲ ሃገርን ይኾኑ ማለት እዩ። ኣብቲ ቁጠባ እውን ብግቡእ ተማሂሮም ከበርክቱ ዝኽእሉ ስለ ዘይኮኑ ከዓኒ ፅግዕተኛታት ናይ ወለዶምን ፅግዕተኛታት ናይቲ ቁጠባን ኮይኖም ከዓኒ ነቲ ሃገራዊ ቁጠባ፣ ነቲ ልምዓታዊ ማሕበራዊ ልምዓት ናይ ዝምዕብላ ዘለዋ ሃገራት እውን ኣዝዩ በቃ ንታሕቲ ሮሞቕ ዘብሎ ኩነታት ይፈጥር ማለት እዩ። ሕጂ ነዚ ኩሉ ተኣሳሲርና ክንሪኦ ከለና ሳዋ ከድካስ ከምዚኣ ፅብቕቲ ነገር ኣለዋ ክብል ብጣዕሚ እዩ ዝኸብደና ኣነ ማለት እዩ። ሳሚ፣ ተወሳኺ? ኣብ ሳዋ እንታይ ፅቡቕ ነገር ኣሎ እንድሕር ኢልካ፣ ምናልባሽ ከም ፅቡቕ እንድሕር ርኢናዮ፣ ከም ደዓንቶ ዝበልናዮ እቲ ምልላይ ናይ ተምሃሮ ኣሎ። ኣዕሩኽ ክተጥሪ ትኽእል ትኸውን ኢኻ። እንተ ፅቡቕ ኣላ እንድሕር ተባሂላ፣ እሳ ጥራሕ ክትከውን ትኽእል። ምናልባሽ ኣብቲ ኣካዳሚያዊ ኩነታት ሓደ ሓደ ተምሃሮ ኣብቲ ናይ ምምሃር ምስትምሃር ፀገም ዝነበሮም፣ ገሊኦም እውን ኣብ ርሑቕ ገጠራት ዝነበሩ እሞ ጥዑይ ዘይኮነ ትምህርቲ ዝነበሮም፣ ኣብ ሳዋ ዶ ዝሓሸ ትምህርቲ ዝረኸቡ ይህልዉ ኾኑ፣ ኣብቲ ርእሲ እቲ ካልእ ፀቕጥታት ኢልካ ትሓስብ ኢኻ። ምናልባሽ የለን ንኸይንብል ኢልና ኢና። ኣብቲ ሳዕቤን ኣሉታዊ እንድሕር ኢልካ ግን፣ ኣብቲ ኣካዳሚያዊ ሳዕቤን እንድሕር ርኢናዮ፣ ከምቲ ዓንቶይ ዝተገለፀ፣ ሳዋ ናይ ወታደራዊት ማእከል እያ። ስለዚ ወታደራዊ ማእከል ማለት ከዓ ፀቕጢ ዘለዎ እዩ፣ ብትእዛዝ ትኸዶ እዩ፣ ተስእ ኮፈል እንዳተባሃልካ ትኸደሉ ማእከል እዩ ማለት እዩ። ስለዚ ኣብዚ ወታደራዊ ማእከል ብዙሓት ተምሃሮ ጭንቀት ክገብሩ ትርኢ ኢኻ። ሪትለስ ዶ ገለ ዶ ዝበሃል ኣብ ሳዋ ዘሎ ዝተፈላለየ ዓይነት ካብ ጭንቀት ወይ ካብ ስነ ኣእምራዊ ኩነታት ዝመፅእ፣ ኣስመራ ምፅእ ምስ በሉ ወይ ዓዶም ምስ ተመለሱ ንእለቱ ዝጠፍእ ነገራት ይመፅእ እዩ። እዚ ከዓኒ ንተምሃሮ ብዙሕ ምስንኻል ኣብ ትምህርቲ የጋጥሞም እዩ። ኣነ ኣጋጣሚ ብዙሕ ግዜ ንሳዋ ንማትሪክ ኢለ ከይደ ኣለኹ። ኣካል ናይ ስርሐይ ስለ ዝነበረ፣ ብዙሓት ብሰንኪ ዝተፈላለየ ከምዚ ዓይነት ፀገማት ኣብቲ ናይ መጨረሻ ክገብርዎ ኢሎም ሳዋ ዝኸዱ ማትሪክ ዘይተሳተፉ ብዙሓት ተምሃሮ እዩ ዘጋጥም። ከምዚ ዓይነት ዋላ ሳዋ ተዘይከዱ እውን ኣብ ተምሃሮ የጋጥም እንድዩ ክትብል ትኽእል ኢኻ ከም ስነ ሞጎት። ግን ኣብ ቁፅሪ እንድሕር ርኢኻዮ ዝተጋነነ እዩ። ኣነ ንኣብነት ኣብ ሳዋ ከይከድኩ ኣብ ኣስመራን ናብቲ ከባቢኡን ኮይነ ማእከል ኮይነ ተሪፈ ኣለኹ። ኣብ ሳዋ ኮይነ ዝተፈላለየ ኮኦርዲኔተር ኮይነ ኣለኹ። ኣብ ሳዋ ሰንተር ሪፕሬዘንታቲቭ ኮይነ ኣለኹ። ኣክቲንግ ሄድ ኮይነ ኣለኹ። ስለዚ ክትሪኦ ከለኻ ግን እቲ ቁፅሪ ይፈላለዩ እዩ። እቲ ጭንቀት ናይ ተምሃሮ፣ እቲ ፀቕጢ ናይ ተምሃሮ ናብቲ ትምህርቲ ማዕረ ክንደይ ፅልዋ ከም ዘለዎ ትርኢ ኢኻ። ሓደ ንሱ ኣሎ። ካልእ ኣብቲ ኣተሓሳስባ ተምሃሮ፣ እቲ ዓንተወይ ዝበልናዮ እውን፣ እቲ ዲስፕሊን፣ እቲ ኮንፊደንስ፣ ምናልባሽ ሳዋ ስለ ዝኸዱ ገሊኦም ውፅእ ውፅእ ክብሉ ይኽእሉ እዮም። ግን እንታይ ዓይነት ስነ ኣእምራዊ ኩነታት፣ እንታይ ዓይነት ትምህርቲ እዮም ካብኡ ሰኒቖም ዝመፁ እውን ሓደ ካብቲ ኣሸጋሪ ዝመፅእ እዩ። ንኣብነት ኣብዚ ደገ ሕጂ ንሪኦ ዘለና መንእሰያት፣ እዚ ኣልዒልናዮ ዝፀናሕና እዚ ሃገራዊ መንነት ሓደ ካብቲ ምስቲ ባህላዊ ወይ ከዓኒ ናይ ኤትኒካዊ መንነት ዝገራጮ እሞ ኣብ ሕንፍሽፍሽ ዘእትዎም ዘሎ ንመንእሰያት ንሪኦ ዘለና እዩ። እዚ ከዓኒ ሓደ ካብቲ እቲ ናብ ሳዋ ዝወስድዎ ዘለዉ ትምህርቲ ሳስተይነብሊቲ ወይ ቀፃልነት ከም ዘይብሉ ዘርኢ እዩ። ምክንያቱ ንተምሃሮ ወይ ነቶም መንእሰያት ኣብ ኣይደንቲቲ ክራይሲስ ይፈጥረሎም ኣሎ። ገሊኦም ኣብዚ ምፅእ ምስ በሉ ድሮ በቶም ኮምፒቲንግ ኣይደንቲቲስ ዝበልናዮም ናይ ንኡስ ዞባዊ ኣይደንቲቲ ወይ ዞባዊ መንነት፣ ናይ ኤትኒካዊ መንነት ወይ ከዓኒ ብሄራዊ መንነት ገጾም ገሊኦም ዝጨውይዎም፣ ገሊኦም ከዓኒ ኣብቲ ኣይደንቲቲ፣ ናሽናል ኣይደንቲቲ ክጸቕጡ ደልዮም እሞኒ ዳርጋ ኲናት ትሪኤሉ ኩነታት ዘሎ። ምኽንያቱ እዞም መንእሰያት እዚኦም ብጽቡቕ ገይሮም ተትመሃሩ ነቲ ሃገራዊ ፍቕሮም፣ ነቲ ሃገራዊ ሓድነቶም፣ ነቲ ሃገራዊ ክብርታቶም ሒዞም እሞ ከዓኒ ምስቲ ናቶም ንእሽተይ ባህላዊ መንነት ዘጋጮ ምኽንያት ወላ ሓደ ነገር የብሉን። ብዘየጋጮ ምኽንያት ዝሕዝሉ መገድን እሞ ከዓኒ ዝኸብርሉ መገዲ፣ ዘይበኣስሉ፣ ዘይገራጨውሉ መገዲ ክፍጠር ምተኻእለ ነይሩ ማለት እዩ። እጂ እዚ ሓደ ካብቲ ሳዕቤናት ናይ ሳዋ እዩ። ብፖለቲካዊ ዓይኒ ወይ ብካልእ ዓይኒ ተሪእናዮ እውን እዚ ወታደር ተምሃራይ ዝበሃል ዝፈጠር ኩሉ ግዜ ልኡም ዝኾነ ሰብ እዩ። ልኡም ዝኾነ ሰብ ክብል ከለኹ ብዛዕባ ክገብሮ ዘለዎ ወይ ሪስፖንሲቢሊቲ ናቱ ጥራሕ እዩ ዝንገሮ እምበር እንታይ ዓይነት መሰላት ኣለዎ ብዛዕባ መሰላቱ ክጣበቕ ኣይክእልን እዩ። ምኽንያቱ ወታደር ቅድም ግበር እሞ ድሓር ሕተት እዩ ዝበሃል እምበር ወታደር መሰል ክሓትት፣ ንሕና ውትድርና ንምሃራ ነገር ኪድ ምስ በልካ መጀመርያ ስኒ እምኒ ደንጎላ ኣልዕላ ኢልካ ኣየልዕላን እየ ከመይ ገይረ እዚኣ ክትብል ኣይትኽእልን ኢኻ። ምኽንያቱ ቅድም ፈትና ዋላ ዘይተልዕላ ድሕሪኡ ሕተተኒ ዓይነት ዝብል ባህሪ ኣሎ። ስለዚ እዚ ዓይነት ልኡም ባህሊ ኣብቲ ዝደለይዎ ዓይነት ማሕበረ ቁጠባውን ፖለቲካውን መስመራት ኣትዩ የማን ጸጋም ከይበለ ዝኸደሉ መገዲ ዝፍጠረሉ ነገር እዩ ማለት እዩ። ስለዚ ብኹሉ እንተሪኢኻዮ ሓደ ልኡም ዝኾነ መንእሰይ፣ ሓደ ኮንፊደንስ ዝወሓዶ መንእሰይ ዝፍጠረሉ እምበር ከምዚ ኩሉ ግዜ ንሰምዖ ሓደ ዝተበራበረ እሞ ሓድነት ዝገበረ እሞ ኩሉ ነገር ዝተማልአ ዝተሸፈነ ኮይኑ ኣሎ ክኸውን ይኽእል እንድዩ፣ ግን ከምቲ ዝተጋነነ ዝስምዖ ኮይኑ ይስምዓኒ እዩ ንዓይ። እሺ፣ thank you። ምናልባት እቲ ሓደ ርኢ ዘብሎ እቲ ውክልናዊ ትርጉም ናይቲ ሳዋ ንባዕሉ እቲ ሲምቦሊክ ሚኒንግ ናይ ሳዋ እቲ ዝሃቦ መልእኽቲ እውን ካብቲ ኤሌመንታሪ ካብቲ መባእታ ደረጃ ናይ ሃገርና ኣብቲ ካልእ ክፋል ናይ ሃገርና ዘሎ መባእታ ደረጃ እቲ ካልኣይ ደረጃ ማእኸላይ ደረጃ እውን እቲ ኣሉታዊ ጽልዋ ናቱ እውን ኣቕሊልካ ዘይረአ ኮይኑ ይረኽቦ ኣነ። ታሽዓይ ክፍሊ፣ 10ይ ክፍሊ፣ 11 ክፍሊ ክበጽሕ ከሎ ዝበዝሕ እቲ ንእሽተይ ወለዶና ሕጂ እታ ኔክስት ትመጾ እታ ስዒባ ትመጽእ ሓሳብ እንታይ እያ? ሳዋ ስለ ዝኾነት ናብ ስደት እውን ቆልዑት ደቂ 15 16 ናብ ስደት ኣደዳ ስቓይን ኣደዳ ምጥፋእን ዝኾኑ ዘለዉ ብተዘዋዋሪ ተራ ናይ ሳዋን እቲ ሳዋ ክኸይድ እየ ጽባሕ ንግሆ ዝብል ሰንፈላልን እውን ሓደ ዘይረአ ክሳያት እዩ ማለት እዩ። ደይ ሳዋ ከይድካ ከምዚ ምዃን እዩ ዝብል ኣብቲ ንእሽተይ ወለዶና ኣብቲ ንእሽተይ ክፋል ናይ ሕብረተሰብና ዝሰረጸ ሓደ ኣሉታዊ ዝኾነ ዘይረአ ተወሳኺ ካብቶም ኣሉታዊ ሳዕቤናት ናይ ኣብ ሳዋ ናይ ምኻድ ክስያት ኣሎ። ስድራ ቆልዑት እውን ደቂ 17 18 ዓመት ምስ ስድራ ናይ ምሕጋዝ ስድራ ከዓ ተመንዚዖም እዮም። ሓደ ዓመት ማለት ምስ ስድራኻ ኮይንካ ወዲ ሓረስታይ ዲኻ ኮይንካ ወዲ ነጋዳይ ዲኻ ኮይንካ ወዲ ካልእ ዲኻ ኮይንካ ከዓ ንስድራ ትሕግዝ ኢኻ ማለት እዩ። ጓል ነዲኣ ትሕግዝ፣ ንስድራ ትሕግዝ፣ ወዲ ተባዕታይ በብተኸሳይካ ትሕግዝ ኢኻ። እዚ እውን ሓደ ዓመት እዮም ዝምንዝዑ ዘለዉ ስድራና ክትሪኦ ከለኻ ማለት እዮም እቶም ወለዲ። ስለዚ ስለቲ ዝሃብኩምኒ ሰፊሕ መግለጺ ተመክሮ እንዳመስገንኩ ምናልባት ዘይተንከፍናየን ገለ ዛዕባታት እንድሕር ኣልየን ከክልተ ደቂቕ ክበኩም እየ። ግዜ ሕፂርና ኢልኩም ከይትነቕፉኒ ኣልግቢ ከክልተ ደቂቕ ምናልባት ዘይተተንከፈ ነገር እንድሕር ኣልዩ ወይ ከም መዛዘሚ ክትብሎ ደሊ ነገር እንድሕር ኣልዩ ባኻ ክጅምር ሳሚ። ኣብዛ ልዒልካ ዝፀናሕካ በልታ ሓንቲ ደቂቃ መጀመርያ ክትጥቀማ። ሓደ ከምዛ ዝበልካዮ እቲ ሳዋ ናብዞም ብድሕሪት ዝመፁ መንእሰያት እውን ፅልዋ ይፈጥር እዩ። ምናልባሽ ሓንቲ ከይጠቐስኩዋ ሓሊፈ ዝፀናሕኩ ሳዋ ከይከዳ ኢለን ናብ ዘይተደለየ መርዓ ዝኣትዋኒ ሳዋ ከይከደ ኢሎም ናብ ዘይተደልዩ ስደት ዝኸዱን መንእሰያትና ብዙሓት እዮም ኣብዚ ናይ ሃይ ስኩል መጠን ማለት እዩ። እዚ ሓደ ካብቲ ዓብዪ ኣሉታ ናይቲ ሳዋ እዩ ማለት እዩ። ዋላ እኳ እንተዘይከድዎ ካብ ሳዋ ክተምልጥ ኢልካ ናብ ዘይተደለየ መርዓን ካብ ሳዋ ክተምልጥ ኢልካ ናብ ዘይተደለየ ስደትን ሓደ ካብቲ ዝዓበየ ሽግር ናይ ሳዋ እዩ ማለት እዩ። ካልእ ኣብታ ዓንቲ ወይ ፍትሒ ልዒላታ ዝነበረት ናይ ሃገራዊ ፀጥታ ሓንቲ ነገር ክምልኣላ ይደሊ። ሳዋ ከም ማእከል ናይ ሃገራዊ ኣገልግሎት ናይ ተምሃራይ ዘይኮነ ናይ ሃገራዊ ኣገልግሎት ናይ ታዕሊም ኩሉ ሰብ ኣኽቢርዋ ከም ግቡእ ሃገራዊ ኣገልግሎቱ ከዓኒ ዝኸዳ ዝነበረን ብዘይ ዝኾነ ዕጢምጢ መብዛሕትኡ ሰብ ዝኸዳ ዝነበረ እዩ። ምኽንያቱ ኤርትራ ዋሕዲ ህዝቢ ኣለዋ። ከም ሃገር ግን ምእንታን ንእሽተይ ክትበሃል ኣይትኽእልን እያ። ምኽንያቱ ምስቲ ዘለዋ ህዝቢ ተሪኢኻ ኤርትራ ከም ሰርፌስ ኤርያ ዓባይ እያ። ስለዚ ዓባይ እያ ጥራሕ ዘይኮነ ከዓ ስትራቴጂካዊት ሃገር እያ። ብመጠን ስትራቴጂካዊት ምዃና ከዓ ብዙሕ ተፃብኦታት ዝመፃ ኩሉ ግዜ እዩ። ስለዚ ኣነ እንታይ እየ ዝብል፣ ሳዋ ከም ማእከል ኣገልግሎት ኮይና ከምቲ ዓንተወይ ፍትሒ ዝበለቶ ኤርትራ ስኒ ኤሊት ዝኾነ ሰራዊት እዩ ዘድልያ። ኤርትራ ወሓደን ዝፀፈፈን እሞ ከዓኒ ዝኸበረን ብኩሉ ዓይነት ዝተሓፈረን ብደገ ጥራሕ ዘይኮነስ እንኮላይ ብውሽጢ ደሞዙ ዝተማእከለ ኩሉ ነገሩ ዝተማእከለ እዩ። ምኽንያቱ እዚ ናብ 20,000 ተምሃሮ ዝኾነ ሕጂ ንሳዋ ይኸዱ ኣለዉ ዓመታዊ። ናብ 20,000 ዝወፅእ ዘሎ ወፃኢታት እንድሕር ርኢኻዮ ሚስማኔጅመንት እዩ፣ ዘየድሊ ወፃኢታት እዩ። እዚ ወፃኢታት እዚ ኣትሪፍካ፣ ሳዋ ኣትሪፍካ፣ እታ ከም ቀደማ ሳዋ ማእከል ሃገራዊ ኣገልግሎት ትኾነሉ መገዲ እንተተፈጢሩ እሞ ከዓኒ እዞም ንኣሽቱ መንእሰያት ዘይኮኑ ብኣእምሮን ብኣካልን ዝኣኸሉን ዝበልሑን ዝወፁላ እንድሕር ኮይኑ ንኤርትራ ሓጋዚ፣ ነቲ ሃገራዊ ፀጥታ ናይ ኤርትራ ንመፃኢ ከዓኒ ሓጋዚ ክኸውን እዩ ዝብል ተስፋ ኣለኒ ኣነ። ከምኡ እንተኮይኑ ከዓ እቲ ዝሓሸ እዩ ነቲ ሃገር፣ ነቲ ህዝቢ፣ ንኩሉ ነገር ማለት እዩ። Thank you ሳሚ። ፍትሒ። ግን ኣብ መጨረሽትኡ ከዓኒ ከምዚ ዝበልካዮ እቲ ንባዕሉ ኣብቲ ሕብረተሰብና ዘሎ ኩነታት ዘይምዕሩይ ፆታዊ ኣድልዎ ኣሎ። እቲ ኣብ ሳዋ ካልኣይ ዋርሳይ ከኣሎ ኢልካ ወሲድካ ከዓኒ ካብ መጀመሪኡ ንዝኾነ ይኹን ተፃብኦታት ድዩ ንዝኾነ ይኹን ንወራ ቁሉዓት እዮም ቆልዑት፣ ምክንያቱ ንኣሽቱ እዮም። ዝኾነ ካብኦም ዝዓቢ ከዓኒ ብቐሊሉ ክደፍሮም ይኽእል እዩ። ሓደ ንሱ ኣሎ ማለት እዩ። ኣዝዮም ቮልነራብል ዝገብሮም ብፍላይ ከዓኒ እተን ደቂ ኣንስትዮ ቆልዑት ከዓኒ ወላ ሓንቲ ውሕስነት ኣብ ዘይብሉ ኣብ ምሕረት እቶም ኣለይተንን ዓለምተንን ክወድቃ ከለዋ ከዓኒ ዝተፈላለየ ፆታዊ ኣድልዎን ምዝመዛን ከጋጥመን ይኽእል። ኣብ ልዕሊ እቲ ከም ኩሉ ኣብ ሳዋ ክመሃር ዝኸይድ ቆልዓ ዘጋጥመን ኣካላውን ኣእምራውን ማህሰይቲ ማለት እዩ። ሕጂ ነዚ ኩሉ ረኣኢኻ ከዓኒ ወላ ኣብቲ ናትና ፓብሊክ ስፌር፣ ኣብቲ ናትና ማሕበራዊ መድረኽ ናይ ሃገር ደቂ ኣንስትዮ ኤርትራ እውን ኢንቪዚብል ዝኾናሉ መድረኽ ኢና በፂሕና ዘለና ማለት እዩ። ኣብ ዝኾነ ይኹን ተሳታፍነት ደቂ ኣንስትዮ እንዳወሓደን እንዳሃሰሰን ሕቡኣት ክፋል ናይ ሕብረተሰብና ኣብ ዝኾናሉ ደረጃ በፂሕና ኣለና ማለት እዩ። ኣብቲ ውሽጢ ኤርትራ ክንሪኦ ከለና እዚ ከዓ ንኩላትና ከተሓሳስበና ዘለዎ እዩ ማለት እዩ። ብሓፈሽኡ ከዓስ ቤት ትምህርቲ ዋርሳይ ይከኣሎ ከም ፖሊሲ ዲና ክንብሎ ወይ ከም ትግባረ ወይ ክፋል ናይቲ መንግስቲ ዝገብሮ ዘሎ ርኢና ገለኻስ ንኩሉ ኤርትራዊ ከተሓሳስቦን ክንዛረበሉ ዘለናን እዩ። ናይ ፖለቲካዊ መስመር ናይ ፖለቲካዊ ፍልልይ ዘለዎ ኣይኮነን። ኩላትና ብቆልዑትና ክንግደስ ኣለና። ኩላትና ብመፃኢ ናይ ሃገርናን ብመፃኢ ናይ ሕብረተሰብና ኩላትና ንሓሊ ኢና ንሓስብ ኢና እንድሕር ንብል ኮይና ፖለቲካዊ ኣረኣእይኡ ብዘየገድስ ዝኾነ ኤርትራዊ ኮፍ ኢሉ ክዛተየሉን ነዚ ፖሊሲ ወላ ክንብሎ እንድሕር ኮይና ኣዋጅ ወይ ፖሊሲ እኳ ዘለዎ ይመስለንን ግን ኮፍ ኢልና ሲ ክንክልሰሉ ዘይንኽእል ኣብነት የለን። ክንዛረበሉ ኣለና ማለት እዩ። ከምዚ ኦኬ ካብ 2003 ክሳብ ሕጂ ሲ እንታይ ኣፍርያ? ተምሃሮ ኣኪብካ ናብ ዋርሳይ ይከኣሎ ምውሳድ ሲ እንታይ ጥቕሚ ረኺብናሉ ኢልና እውን ሲ መንግስቲ ዘይዛረብሉ ኣብነት የብሉን። እቲ ህዝቢ ከዓ ምስቲ መንግስቲ ዘተ ክኸፍተሉ ዘይብሉ ኣብነት እውን የለን ማለት እዩ። ድሓር ከዓ እኹል ግዜ እዩ ዘለና ማለት እዩ። ናይ 17 ዓመት ናይ 17 ዓመት ፀብፃብ እኹል ዝኾነ ስእሊ ክህበና ክእል እዩ። ንዝኾነ ይኹን ፖሊሲ ሲ የድምዕ ኣሎ ድዩ የለን ኢልካ ብንፁህ ልቢ ማለት እዩ ንክትሰርሕ፣ ንክተማዕብል፣ ንክትሃንፅ ኢልካ እንድሕር ተበጊስካ እኹል ግዜ እዩ። እኹል ዴታ ከዓ ከተዋህልል ትኽእል ኢኻ። ለውጢ እውን ወይ እውን ዓወታት ክትመዝነሉ ትኽእል እኹል ግዜ እዩ። ሕጂ ነትዑ ነቲ ዘሎ ኩነታት ናይቲ ቤት ትምህርቲ ካልኣይ ግዜ ከመይ እዩ፣ እንታይ ዓወታት ኣለዎ፣ ንምንታይ፣ ካልእ እንታይ ኣማራፂ ኣሎ፣ እዚ ጥራይ ድዩ ኣማራፂ ዘሎ፣ እንታይ ክግበር ከኣል ኢልና ኩላትና ኤርትራውያን ክንዛረበሉ ዘለና ይመስለኒ። ወላ በቲ ኣካዳሚያዊ ዓወት፣ ወላ ሕጂ መብዛሕትኡ ሰብ ገለስ ሓደ ምስቲ ውትህድርና የተሓሕዝዎ፣ መብዛሕትኦም ከምዚ ወተሃደራዊ መደበር ታዕሊም ሳዋን እቲ ዋርሳይ ከኣሎ ቤት ትምህርትን ሓደ ገይሮም ዝርእይዎ ኣለዉ። ግን እዚ እቲ ኣዋጅ ሃገራዊ ኣገልግሎትን ዋርሳይ ከኣሎ ከም ቤት ትምህርትን በበይኑ እዩ ማለት እዩ። እቲ ወላ በቲ መንግስቲ ዝግለጽ ገለ ዘራኽብ የብሉን። ደሓር ከኣስ ኦ ንስኹምሲ ሳዋ ሓሊፍኩም እንዲኹም ከምዚ ኮንኩም ዘለኹም፣ እንታይ ኮንኩም፣ ንስኹምሲ ሳዋ ስለ ዝመጻኹም እንዲኹም ኮንፊደንስ ኣጥሪኹም፣ ኣብ ዝለዓለ ተማሂርኩም ተባሂልካ እውን ይመጽእ እዩ ዘረባ ማለት እዩ፣ ስነ ሞገት። ነዚ ግን ድሕር ርኢናዮ ካብ መጀመሪኡ ሓደ ኩሉና ኣብዚኣ ዘለና ወተሃደራት ኮይና ዝተዓለምና ኢና፣ ተምሃሮ ኮይና ዝተዓለምና ኣይኮናን ማለት እዩ። ብኣዋጅ ሃገራዊ ኣገልግሎት ሃገራዊ ግቡእካ ክትፍጽምን ተምሃራይ ኮይንካ ብእዝንኻ ተሓኒቕካ ክትከይድን በበይኑ እዩ ማለት እዩ። ክትመሃር ተባሂልካ ክትከይድ ናብ መዓስከርን ማለት እዩ። እቲ ካልኣይ ከዓኒ ወላ በቲ ውፅኢት፣ በቲ ዝተረኽበ ኣካዳሚያዊ ውፅኢት ወላ እንድሕር ርኢናዮ ከዓኒ ብዙሕ ከሲብና ኢልና ክንሕጎሰሉ እንኽእል ኣብነታት ኣይንርእን ኢና ማለት እዩ። ምክንያቱ ኣብ ዩኒቨርሲቲ ኣስመራ ኣብ ዝነበረሉ እዋናት ካብ ከባቢ ልዕሊ 10,000 ዝኸውን ካብ ሙሉእ ኤርትራ ዝሳተፍ ንወግዓዊ መልቀቒ ፈተና ኮፍ ዝብል ተምሃራይ ካልኣይ ደረጃ ከባቢ 10 ካብ ሚእቲ ዝኾኑ ይሓልፉ ነይሮም። እዚ ኣዝዩ ውሑድ እዩ ማለት እዩ። ኣዝዩ ውሑድ ቁፅሪ እዩ ነይሩ። ሕጂ ካብዚኦም 10 ካብ ሚእቲ 10 ጥራይ ይሓልፉ ነይሮም ክንብል ከለና ሲ ኣዝዩ ውሑድ፣ ካብ 10 ሰባት ሓደ ጥራይ ይመሃር ነይሩ ማለት እዩ። ደሓር እዚ ኣባኻኒ ስለ ዝኾነ እዚ ከሊስና ከም ብሓድሽ ካልእ ዝሓሸ ስርዓተ ትምህርቲ ክንገብር ኢና። ምክንያቱ ንህንፀት ሃገርና ዝተማሃረ ብቑዕ መንእሰይ ዘድልየና ተባሂሉ ምሽ ኩላትና ኤክሳይትድ ኮይና ዶ እዚ ዝተፈላለያ ኮለጃት እውን ተኸፊተን ኖ በቃ ኮለጃት ከፊትና ዝሓሸ ዕድላት ከም ዝህልዎም ክንገበር ኢና ኤርትራውያን መንእሰያት ተባሂሉ ከዓኒ ኣብዚ ሕጂ እዋን ብቤት ትምህርቲ ዋርሳይ ከኣሎ ሓሊፎም ናብ ላዕለዋይ ትምህርቲ ዝሓልፉ ዘለዉ ዝለዓለት ቁፅሪ ማለት እዩ 30 ሚእታዊት እያ። ነጋዳይ ኮይንካሲ 100 ቅርሺ ንዕዳጋ ሄድካ 30 ቅርሺ እንድሕር ከሲብካስ ከሲበ ኢልካ ዶ ትሕጎስ? ተሓጒስካ ዶ ትሓድር? ጽብሒቱ ከዓ መሊስካ 100 ቅርሺ ሒዝካ ትኸይድ ዶ? ን17 ዓመት ሲ 100 ቅርሺ እንዳሓዝካ ዕዳጋ ኸድካ 30 ቅርሺ ክትእክብ ሲ ከም ነጋዳይ ትመላለስ ዲኻ ናብቲ ዕዳጋ? ኦፍ ኮርስ ቴን 30 ቅርሺ ካብ ዜሮ ይሕሻ እየን ምሽ? ማለት ሲ ገንዘብ እየን። ግን 70 ቅርሺ ሓመድ በሊዕዎ እንድሕር 30 ጥራይ ተምፅእ ተኾንካ ከዓሲ ተሓጒስካ ክትሓድረሉ ዝግባእካ ድዩ? እዚ ኻ ኩላትና ሲ ክንሓስበሉ ዘለና እዩ ማለት እዩ። ምክንያቱ ካብዚ ኩሉ ተምሃራይ ክመሃር ተባሂሉ ንሳዋ ዝኸይድ ዘሎ እቲ ንማትሪክ ኮፍ ዝብል ዘሎ ጥራይ ሓደ ክንደዩ ኣብቲ ናይ ማትሪክ ደረጃ ከይበፅሐ እውን ዝኹለፍ ዘሎ ኣይንፈልጥን ኢና ማለት እዩ። ብቲ ቁፅሪ ክትሪኦ ከለካ ናይቲ ዓቕሚ ናይ ትሕቲ ዕድመ ቆልዑትና ማለት እዩ። ድሓር ካብቶም ኮፍ ዝበሉ ከዓኒ 30 ሚእታዊት በቃ በዚሖም ተባሂሎም ሲ 30 ሓደ ዓመት ሓሊፎም። ኣብቲ ካልእ ግዜ ግን መብዛሕትኡ ግዜ 25 27 ካብ ሚእቲ ጥራይ ዝሓልፍሉ ተኮይኖም ዓወት ድዩ? እቲ ቁጠባናስ ዓወት ድዩ? እቲኦም 75 ቆልዑት፣ እቲኦም 70 ቆልዑት ሲ ወተሃደራት እዮም ዝኾኑ ዘለዉ ማለት እዩ። ኣብኡ ስለ ዝተረፉ በቃ ሰከም ናይ መንግስትን ናይ ህዝብን ኮይኖም ተኣለይቲ ናይ መንግስቲ እንደኾኑ ከለዉ ሲ ከመይ ኢልና ከም ዓወት ክንሓስቦ ንኽእል? ኦ እወ ንስኻ ስለ ኮለጅ ኣቲኻ ዝተምሃርካ ኖ ዓወት እዩ ክንብል ሲ ንኽእል። እዚ እውን ክንሓስበሉ ዘለና ማለት እዩ። ሕራይ፣ ደጊመ የመስግነኩም ዝኸበርኩም ኣሕዋት። ካልእ ግዜ እውን ኣበይ ከይገድፈኩም ክንራኸብ ኢና። በዚ ኣጋጣሚ ምናልባት ንተኸታተልቲ ዕላል ሻማ ንትገብሩልና ሞራላዊ ሓገዝ፣ ምትብባዕ እንዳመስገና፣ ኩሉ ግዜ ሓገዝኩም፣ ነቐፌታዊ ርእይቶኹም ኣይፈለየና ንብል። ምናልባት እውን ኣብዚ ዕላል ሻማ ከነቕርቦም ኣለና ኢልኩም ትሓስብዎም ዝተፈላለዩ ዛዕባታት እንድሕር ደኣ ኣለዉ ኮይኖም ብትዊተር፣ ኣብ ፌስቡክ፣ ኣብ ዩቲዩብ ኮንታክት ግበሩና፣ ጸሓፉልና። ዝኾነ ሓሳባት እንድሕር ኣለኩም ኣብዚ ክንእንግዶ ይከኣል ኢልኩም ትሓስብዎ ወይ ድለ ኢልኩም ትሓስብዎ፣ ቅሩባት ኢና ክንርእዮ ክንግምግሞ፣ ገምጊምና ከዓ ከም ኣድላይነቱ ኣብዚ ዕላል ሻማ ከነቕርቦ ማለት እዩ። ስለዚ ኣሕዋት ወዲአ ኣለኹ ብናይ ሎም መዓልቲ ዕላልና። የቐንየለይ።